ኣብ ኤርትራ እቲ ዝሓጸረን ዝነውሐን ሽሙ ኣነ እየ። መርዓይሲ ሳልስቲ ተሪፎስ ደቂሰ። ጢለ ደኺመ ደቂሰስ ኣቦይ መጺኡ ንቕ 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 ኣቢልኒ። ባድላ ሒዝካ ዶ ገለ ኢልኒ። ኣይሓዝኩን ገለ ኢለ ደቂሰ። እሞ ደቂስካ ኣለኻ? ባድላ ከይሓዝካ ኢኻ ታሽሙ። እሞ ኣምላኽ ፈሊጠ። ተስእ ፈሊጥልካ ኣሎ፣ ተስእ ገለ ኢሉ። እንታይ ገንዘብ ይሕዝለይ መጺኡ ተሰዲድለይ፣ ሓወቦይ ሰዲድለይ ናይ ባድላሲ። ጅስ ሒዙ ክምርምረኒ ኢሉ እዩ ከምኡ ንገብር ደሎ። ኣምላኽ ፈልጥ ገለ በልኳ፣ ፈሊጥልካ ኣሎ፣ ተስእ ገለ ኢሉ። በዓልቲ ቤትካ መጽሓፍ ቅዱስ ከተንብበላ ኣለካ ገለ ብለ። እምባእ፣ ጽቡቕ ሕራይ፣ ኩሉ መዓልቲ፣ ኩሉ መዓልቲ። እምባእ፣ እሞ ካበይ ከንብበላ? ካብ ዝኾነ። ምኽንያቱ እቲ ቃል ጽቡቕ እዩ፣ ክንጽል ኣቢልካ ገለ በለስ። እምባእ፣ እስከ በል ገለ ኢለ። ኣንተ ወይ እንታይ ኢልካኒ? ካብ ዝኾነ ድየ ከንብበላ ገለ ኢለ። ስዎ ካብ ዝኾነ ኣንብበላ ገለ ኢለ። በለ ኣንብበላ ኣሎ፣ ካብ ሕጂ ክጅምረላ እየ ገለ ኢለ። ጽቡቕ፣ ጽቡቕ ኢሉ ግንጽል ኣቢለ። እንሆ ኮንቱ እዩ ኢሉ። ድድሕሪ ንፋስ ከም ምጉያ እዩ። ሰበይቲ ተእተኻስ ኮንቱ እዩ። ዳምብላ፣ ዳምብላ፣ ዳምብላ። ውላድ ተወለድካ ኮንቱ እዩ። ኩላ እዛ ዓለም ኮንቱ እዩ ድብል እዩ እቲ ጽሕፈት። ዳምብላ፣ ተስኡ ካብቲ ዓራት እዩ መንጢልኒ። እቲ ናይ ሕጽኖተይ ዳሹ። ደሓን እዚኣ ልብም ምስ በልኩ ዋላ ተንብቧ። ኖ፣ ኖ፣ እሳ ኣብቲ መጀመርታ ይብል፣ ወዲ ይዛረብ፣ ጓል ትሰምዕ፣ ድሕሪኡ ሓዳር ኮነ። ጓል ትዛረብ፣ ሰብኣይ ይሰምዕ። ኣብ መወዳእታ ቆልዑ ምስ ወለዱ፣ ክልቲኦም ይዛረቡ፣ ጎረቤት ትሰምዕ በሃል። ሕጂ ካልኦት ከይቅየሙልና እምበሪ፣ እናሃቡ ከለዉ ዝሰኣሉ ዘመን ድዩ መጺኡ ዘሎ ሎሚ? ፊኖ ሒዞም ገለ መለታት፣ ገለ ሰብ ኣፍ ደገ ገዛ ዘይቲ እዚ ሒዞም ገለ መለታት ንዩቲዩብ ዝሰኣሉ። እዚ ናይ ስድራና ሸፊንካ ከምዚ ዝበልክዮ ለይቲ፣ ለይቲ ኣፍ ደገ ገዝኦም መሓስእን እኽልን ኣሲሮምሎም ይኸዱ እቶም ዓዲ። መን ወሃባይ ኣይትፈልጥን ኢኻ። እንታይ ይድብሉ ዋላ ከምቲ ምሽ ኣሎ፣ እቶም ብሕቡእ ድህቡስ ብግህዶ ክወሃቡ እዮም ግዲ ኮይኑ፣ ንዓ እዮም ደኣምኑ እቲ። ብቑሊ ኣዴታትና እንድየን ድብላ። ሓዳር ደይገብር ገለ ኢለን የዕልላ ምሽ፣ ኦይ፣ እታ ብቑሉ ደይበቆለት እብላ፣ ወይ እታ ብቑላ ደይበቆለት እብላ። ሕጂ እንታይ ማለት እያ ብቑሊ? ንኣብነት ኣብዚ ቀረባ እዋንሲ ለጋውስዎ ትብል ትርጉማ ፈልጣ ኣይነበርኩ። ሓሓ፣ ለጋውስዎ፣ ሓሓ እብሎ። ትፈልጥያ እሳ እንታይ ምዃና? ትርጉማ ይፈልጣን እየ። ቁልፊ ሒዘ እየ መፅየ ዘለኹ። ዘቐነኽዎ መታን ክትፈልጡ ማለት እዩ። ገለ ሸውዓተ ሕግታት፣ ሸውዓተ መፅሓፍቲ፣ ሸውዓተ ገፃት፣ ሸውዓተ ገለ፣ ሸውዓተ ገለ ድብሉ ገለ ኣቋሪፀ እየ ማለት እዩ። እውይ ፀሓይ ፀልሚታ። ሰላም ክቡራት ተኸታተልቲ ኤርትራ ሜድያ ኔትወርክ፣ ከመይ ቀኒኹም? ኣኣብ ዘለኹሞ ሰላምን ጥዕናን እንዳተመነና፣ ንሎሚ ምስ ሓኪ ዮሃንስ እነካይዶ ስፍሕ ዝበለ ዕላል ክህልወና እዩ። ሓኪ ዮሃንስ፣ ንፉዕ ጸሓፋይ፣ ኣንባባይ፣ ከምኡ እውን ሸቃላይ እዩ። መብዛሕቲና ንሓኪ ዮሃንስ ኣብ ዝተፈላለየ ናይ መጻሕፍቲ መመረቕታታት ምስትምቓሩ እናሃበ ኢና ንፈልጦ። ንሎሚ ድማ ኣብ ስቱድዮና ዓዲምና ብዛዕባ ሓዳር መንእሰያትን ከመይ ኣሎ፣ ከመይ ኣለና ብዝብል፣ ምስ ውልቃዊ ተመክሮኡ እንዳወሃሃደ ከዕልለና እዩ። ንስኻትኩም እውን ተኸታተልትና ብዛዕባ ሓዳር ዘለኩም መረዳእታታትን ብፍላይ ድማ ምስዞም ሕጂ ዘለና ወለዶ መንእሰያት ከመይ ኣሎ ሓዳር ዝብል ርእይቶታትኩም ኣብ ቦታ ኮመንት እንዳስፈርኩም ምሳና ክትከታተሉና ብኽብሪ ዝዕድመኩም ዘለኹ ብስራት ብርሃነ እየ። ሰናይ ምክትታል። ሓክ፣ ዕድመ ኣኽቢርካ ኣብ ስቱድዮና ተረኺብካ ነዚ ዕላል ፍቓደኛ ብምዃንካ ብሽመይን ብሽም ተኸታተልቲ ኤርትራ ሚድያ ኔትወርክ የመስግነካ። ነመስግን፣ ክብረት ሃበለይ። ቅድሚ ናብ ዕላልና ምእታውና፣ ሓክ ማለት እንታይ ማለት እዩ? ነቲ ዝበዝሐ ሰብ፣ ሓክ ክንብል ከለና፣ ሓክ ዋላ ኣነ ንባዕለይ ሓክ ሽሙ ድዩ ኢለ ሓቶ ልምድቲ ኮነትን እሞ ካበይ መፅያ እዛ ሽም? ሓክ ናይ ስድራ ቤት እዩ። ሰለስተ ስድራሲ ካብ እንዳ ኣቦይ ጎይትኦም ዝበሃሉስ ጋደል ወፂኦም። እቲ ራብዓይ ከዓ ተኣጊዱ ምግዳል ኣብዩ ኣርባዕተ ወዳት እተን ካልኦት ኣዋልድ ነይረን። ሕጂ ሃብተ፣ ክፍለ፣ ዮሃንስ እዮም ዝበሃሉ። ምስ ወፁ ዮሃንስ ኣቦይ ድኸውን ዘሎ ማለት እዩ። ሃብተን ክፍለን ከም ተሰውኡስ ይፈልጥ ነይሩ ኣብ ገድሊ ማለት እዩ። ይፈልጥ ነይሩ? ኣብ ገድልስ ትፈልጥ ኢኻ፣ እወ፣ እወ። እቶም ኣሕዋትካ ከም ተሰውኡ፣ ዋላ ኣሕዉ ተኾነስ ብዝተፈላለየ ምኽንያትስ ትፈልጥ ኢኻ። ከም ተሰውኡ ይፈልጥ ነይሩ። ኣነ ምስ ተወለድኩ፣ ኣብቲ እዋን እቲ ሽም ስዉእ እዩ ዝወፀካ። ሕጂ ናይ መን ነውፃሉ ተባሂሉ ሲ ተኣኪብና ገለ እዩ ዝብለኒ ክዕለኒ ከሎ፣ እቶም ኣሃዱ ሙሉኦም ተኣኪቦም ገለስ እሞ ሃብተ ንበሎ ገለ ተባሂሉ። ክፍለ ኸ ገለ ተባሂሉ። ሃብተ ሕጂ ወሊድልና እዩ። ክፍለ ኸ ንበሎ ገለ ተባሂሉ። እሞ ድሓር ከ ስዉኣት ክፈልጡ ማሲ ብገለ ይበፅሕ ኢኻ ናብ ስድራ ገለ መለስ ከም ተሰውኡ ምንጋር እውን እዩ። እሞ ሓደ ኣይድያ ኣምፂኡ፣ እሞ ኣብሪቬሽን ንገብረሉ ናይ ክልቲኡ ገለ መለታት ኢሎም፣ እሞ ክንዲ ክልተ ኮነልና ኢሎም ሲ ካብ ሃብተ ሃ ወሲዶም፣ ካብ ክፍለ ከዓ ክ ወሲዶም ማለት እዩ። ኣብ ኤርትራ እቲ ዝሓፀረን ዝነውሐን ሽሙ ኣነ እየ። ሃብተ ማርያምኒ ክፍለ ማርያምኒ እዩ ሽመይ። እቲ ኩሉ ሽመይ ማለት እዩ። እሶም ግን ሕፅር ኢሎም ሃክ ኢሎምኒ። ስጋዕ ሕጂ ሃክ ኣለኹ ማለት እዩ። ኦኬ፣ ፅቡቕ። ምክንያቱ ዶ ሰብ ሃክ ዋላ ኣነ ንመጀመርታ ክሓትት ከለኹ ሃክ ናይ ብሓቂ ሽሙ ድዩ ዋላ ሳጉ እዩ ድብል ነይሩ መስለኒ። እንዳ ኣይኮነን እውን እቲ ሃክ ድብል። ሞያይ እውን ኣብ ኮምፒውተር፣ ኣብ ኤሌክትሪክ ገለመለ ስለ ዝኾነ እውን ከምዚ እወ፣ ኣነ ምስ ሃክ ናይ ምቕርሳን ዝመስሎም ኣሎ። ብዙሕ ሰብ ከም ሳጓ እዩ ዝፈልጣ። ብሳጓ እዩ ዝፈልጣ። እወ። ብሽም ቀሸይ ዝፈልጡኒ ሰባት ሕጂ ኣለዉ። ማቴዎስ ዝብሉኒ፣ ሽም ቀሸይ ከምኡ እዮም ኢለ ነግሮም። ምኽንያቱ ምእማን ኣቢኒ። ንገረና ሽምካ ገለ መለ ይብሉኒ። እወ። ማቴዎስ ሽመይ ዓራ ይብሎ። ሽም ቀሸይ ኢኻ እሱ ኸዓ። ሕጂ ብኡ ፅውዑ እንታይ ደኣ እምበር ቀንዲ ሽመይ ሃኪ ማለት እዩ፣ ስድራ ደውፅለይ። ቅድሚ ናብ ዕላልና ምእታውና መጀመርታ ዝበዝሕ ሰብ ብመፅሓፍቲ እዩ ዝፈልጠካ፣ ካብ ዝተፈላለየ ናይ መፅሓፍቲ ምስትምቓራት ትህብ ኢኻ፣ ካብ ዝተፈላለየ መመረቕታ መፅሓፍ። ኣዎ። ከመይ ምስ መፅሓፍ ዘለካ ቅርበት ሃክ ከመይ እዩ? ኣነ መፅሓፍ ኣንባባይ ገለ ኣይኮንኩን። ከምዞም ምሻሎ ቡክዎርም ዝበሃሉ ዝሓሸራ ናይ መፅሓፍቲ ኣለዉ፣ መፅሓፍ ዝበልዑ ሰባት ገለ። ከምኡ ደይኮነስ፣ በጋጣሚ እቲ ኢንተርቴይኒንግ ወይ ጌርናስ ሓደ መዓልቲ ሓንቲ መፅሓፍ ኣቕሪብናያ ማለት ኣብ ምስትምቓር ተቕርቦ ኢኻ ኣብቲ ናይ መፅሓፍ መመረቕታ ገለ ክኸውን ከሎ ሲ፣ ኣብቲ ኣርት ዕንክሊል ክትብል ርኢኻ እሞ፣ እስከዚኣ ኣስተማቕረልና ኢሎምንስ ኣንቢበ ኣስተማቒረያ፣ ግን ብናተይ መገዲ ማለት እዩ። ማለት ብኣዛናይ መልክዕ ገለ ምስ ኮነሲ ሰብ ፈትይዎ እቲ እስከ ከምኡ ጌርካ ግበረልና ገለ ኢሎምኒ። በቃ እስከ ሕጂ ከምዚ ኣስተማቓራይ መፅሓፍ ገይሮም እምበር ኣስተማቓራይ መፅሓፍ ኣይኮንኩን። ህብ ኣብሉኒ መፅሓፍ፣ ያላ ኣስተማቕር ብሉኒ ሓራ። መፅሓፍ ካብኡ ጥራሕ ይረክብ ከኣ ኣነ ኸኣ ተመስገን ገለ ኢለ ብኸምኡ ይተሓሰበለይ ደሓን። መፅሓፍቲ ተንብብ እንዲኻ ማለት ዋላ ብዕላልና ዋላ ቅድሚ ሕጂ ኣብ ዝተራኸብናሉ ገለ፣ ዳርጋ ዝበዝሐ እንትን ዝጥቀሳ መፅሓፍቲ ዋላ እውን ኣብ ዕላልካ ትጠቕሰን መፅሓፍቲ ኣለዋ። እዚ ሕጂ መቸም ከም ተንብብ ርዱእ ነገር እዩ ወይስ ከም ትሕትና ክንወስዳ? ሕጂ፣ ወይል እያ ገለ ናልኩ ዶ ክዛረበኩም? መፅሓፍ፣ ገለ ናልኩ ከተዛረብኒ ዲኸ ደሊኸ? ከም ሰብ ከ ኢኻ ተንብብ። ግን ከም ወልፊ ፅቡቕ እዩ። ኣነ ንባዕለይ ካብ ስድራይ ዝወረስኩ ኣቦይ ፅቡቕ መፅሓፍ ኮሌክተር እዩ ነይሩ። መፅሓፍ ይክብ ኣብ ገዛ ተኣሽሙ ይገብር። ሕጂ እናገንፀልካ ኢኻ ትዓቢ። ከምዚ ዝበልኩኺ ንፉዕ ኣንባባይ ገለ ኣይኮንኩን። ነካስ ኣንባባይ እየ ግን። ሓንቲ መፅሓፍ ዋላ ዓመት ትገብረላ። ኣዕሩኽተይ ነይሮም ደቂ ስርሐይ ይስሕቑኒ። ሓንቲ ዓባይ መፅሓፍ ሂቦምኒ ከንብባሲ ኣብታ ቀዳመይቲ ፔጅ ሲ ወረቐት ገይረላ። እቲ ናይ መፍለጢ ትገብረሉስ ኣብ ፍርቂ ገለ ኢኻ ትገብር ምሽ? ኣነ ግን ኣንባባይ ነይረ፣ ግን ጽላ ኢለስ ኣብታ ቀዳመይቲ ገይረላ፣ ኣብኣ በጺሐ ኢለሲ መስሓቕ ገብሩኒ ነይሮም። ሕጂ ብኸምኡ ኢኻ ትላመዶ፣ ድሕሪኡ ክልተ ትገብረን፣ ሰለስተ ትገብረን፣ ኣንባባይ ትኸውን። ነብሰይ ኣንባባይ ኣይብላን እየ፣ ግን ነካስ ኣንባባይ እየ። ከምዚ ዝበልኩኺ ዓመት ሕዚ ሓንቲ 80 ፔጅ ዘለዋ መጽሓፍሲ ዕጊግ እብላ፣ ናይ ከምኡ ባህሪ ኣለኒ። ሕጂ እታ ኣይትሃብን፣ ደይናተይ ስለ ዝኾነት እየ ደርሕቓ ዘለኹ። ከም ሓደ ኣንባባይ ኮይነ ገለ መለሲ ኣይተቕርብኒ ማለት እየ። ኣይኮንኩን፣ ነካስ ግን ሓንቲ መጽሓፍሲ ገሊኦም ቡክ ወርም እዮም፣ ምሻሎ መጽሓፍሲ ኣብ ሰሙን ሰለስተ ኣርባዕተ ይውድኡ የንብቡ ገለ፣ ኣነ ሕጂ የቕንኡኒ እዮም። እዚኦም መዓስ እየ ዝኸውን ገለ ብል። ሓንቲ መጽሓፍ ሕዛ ከምቲ ዝበልክና ሸቃላይ ስለ ዝኾንኩ ኸዓ ከይደ ሓንቲ የንብብ። ቡክ ክለብ ኣለዉ ጀምዓ፣ ምስኦም ቡክ ክለብ ንገብር። ምስቶም መጽሓፍ ደንብቡሲ ሮታ ሒዞም በቃ ክልተ ኣንጎሎ ገለ ቅድሙኒ እንድዮም፣ ግን በቃ ይረግጽ ኣለኹ በቃ ርክቦም። ነኺስካ ትረግጽ። ነኻሳይ በቃ እምበር ኣብቲ ውድድር የለኹን፣ ኣብቲ ጁሮ የለኹን እንድየ፣ ግን ድሕሪት ኮይነ ይረግጻ ከም ዘለኹ ሕሰብኒ። ራይ፣ ወላ እውን እዛ ናይ ሸቃላይ ንተዓዘብትና መን ኢለ ክላለዮም ምስ በልኩ፣ በዛ ኣጋጣሚ ሸቃላይ ኢልኪ ክተላልይኒ ኢልኒ። ብኸመይ ኢኻ እዛ ሸቃላይ ደሊኻ ዘለኻ? ሕጂ እታ ናይ ሸቃላይ በሊ ንሓረስታይ ትብል ደርፊ ገለ። ዜማ ከይጠፍኣኒ መንጎ። ኣነ ሸቃላይ፣ ማሲ ዋላ ቴክኒክ ኢደይ ሓዊሰ ዝሰርሕ ሰብ እየ። ሸቕሊ ዘይኮነ ነገር ከኣ የለን። ንኣብነት ሕጂ ስኺ ሸቃሊት ኢኺ፣ ግን ንነብስኺ ኣብ እታ ሸቃላይ ትብል ቃል ኣይወስዳን እዩ መብዛሕትኡ ሰብ። እምበር ሸቃላይ ዘይኮነ ሰብ የለን። እስኺ ሕጂ ትሽቅሊ ኣለኺ፣ እዞም ካሜራማናትና ይሽቅሉ ኣለዉ፣ ኣነ ይሽቅል ኣለኹ። ግን ኣነ ደስ ዝብለኒ ሸቃላይ ገለ ክበሃል ከለኹ፣ ሸቃላይን ሓረስታይን ኩኒ ገለ ክበሃል ከሎስ ደርበይ ፍሉጥ እዩ ናተይ። ደርቢ ሸቃላይ እዩ። ንነብሰይ ብኡ እየ ሸይመያ ዘለኹ። ሕራይ፣ ጽቡቕ እዩ። ናይ ሎሚ ቀንዲ ኣተኲርና ንዛረበሉ ሓዳርን መንእሰያትን እዩ። ሓቂ ሓወይ፣ ከመይ ኢልካ ኢኻ ናብ ሓዳር ኣቲኻ? ከመይ ነይሩ ቅድሚ መርዓ ዝነበረ፣ ቅድሚ ሓዳር ዝነበረ? እወ፣ ቅድሚ ሓዳር ምግባረይ፣ ማለትሲ ቅድሚ ሓዳር መርዓ እንድዩ ዘሎ፣ ቅድሚ ምርዓወይ ክትሓትኒ ዘለኺ ሕጂ። እወ። ከም ኩሉ ሰብ ማለት እዩ፣ እቲ መንእሰይ ኮንካ ሻሂ ትሰቲ፣ ምስ ከማኻ ትላለ፣ ፍቕሪ ፍቕሪ ትጻወት፣ ትተሓታተት፣ ገለ ሓንቲ ጽብቕቲ ኣላ ብለኻ ክትርኢ ትኸይድ። ሰን እውን ከምኡ ሪኣ ኾና ገለ ድሕሪኡ ምስዛ በዓልቲ ቤተይ ደላ ተፋቒርና ማለት እዩ። ናተይ ድገርም እንታይ ግን ቅድሚ ምርዓወይ ወዲ 19 ዓመት ከለኹስ ቆልዓ ወሊደ። ሃንደበት ውላድ ኣምፅኤ ማለት እዩ። ገዛ ገዛ እናተፃወትኩ ከለኹ ማለት እዩ። ሽዑ ከዓ ከምኡ ኢለ ቀፅል ነይረ ማለት እዩ። በቲ ናይ ሕብረተሰብ ኣፀዋውዓ ዋላ ህይወት ትነብር ነይረ ማለት እዩ። ይኸይድ፣ ትሕጎስ፣ ትስሕቕ፣ ትፃወት፣ ትሰርሕ፣ ብስድራ ቤት ተኣሽሙ ትገብር፣ ናይ ተራ ናይ መንእሰያት ተኣሽሙ ማለት እዩ። ድሕሪኡ ሕጂ ክብርቲ በዓልቲ ቤተይ ዘላ ምስ ሃና ብርሃነ ማለት እዩ። ንሳ ለኺፈያ ኣብ መገዲ፣ "ሄይ፣ ጽብቕቲ፣ ኬፍ፣ ሰላም ድዩ?" ገለ ኢለያ። ኣማን ድዩ? ገለ ተባሂልና፣ ከምኡ ተላሊና፣ ኣዕሊልና ገለ ጽቡቕ ን6 ዓመትን ገለ እንዳኸደ ፍቕሪ ነይርና ማለት እዩ። ሕጂ ንመርዖ ትብለኒ ነይራ፣ ከምቲ ኣሽሙ፣ ኣነ ግን ምስኣ ክውድእ ምዃነ ይፈልጥ ነይረ። ዋላ ፍቑራት ከለና ማለት እዩ። ሹር ኢኻ፣ ሹር፣ ትተኣማመን ነይርካ። ፎር ሹር፣ ዋላ ብመሓላ ምስኣሲ፣ ምሳኺ ክውድእ ክንምርዖ ኢና ብሓንሳብ። ጥራይ ናይ ወዲ ነገር እንታይ፣ ወዲ 30 ዓመት ምስ ኮንኩ ምርዓወኪ ገለ መለታት ትብላ ማለት እዩ። እንታይ 30 ኣድሊካ? ገለ ገለ ትብለኒ። ከምኡ ነይርና። ፍቕሪ ከዓ ተኣሽሙ ንገብር። ኣነ ከዓ ከም ኩሉ መንእሰይ ከዓ መንእሰይ ነይረ። ድሕሪኡ ንመርዖ ትብለኒ ነይራ። ኣብ ርእሰይሲ ኩሉ ግዜሲ ምሳኣ ክምርዖ ምዃነይ ውዱእ እየ ነይሩ ማለት እዩ። ኣነስ ብናተይ ማለት እዩ። ብናተይሲ ጃስ ድኾነ እንተኾነ ኣይ ንመሓሓል ተባሂልና። ሽዑ ኣነ ወዲ 30 ዓመት ግን ክምርዖ በቃ ወዲ 30 ምስ ኮንኩ ክምርዓወ። እንታይ 30 ነይራትካ? 30 ዓመት። ዋላ ሓንቲ ስቕ ኢላ እንደ ሰለስተ ዜሮ ተኾይናስ ስቕ ኢልካ። 30 እንተኾይና ገለ ኢለ ይሓስብ ግዲ ነይረ ኮይነ 30 ተገይረ ምርዓወኪ እየ ጸገም የለን ገለ ብላ ነይረ። ይቆጽርካ ከይትቐርበኒ ኣለኹ ገይረ 4 ዓመት ኣለኹ። ግን ብውሽጠይ ኣነ ሕጂ ሓዳር ክኣቱ ከለኹ ተዳልየ ገለ እየ። ኮፍ ኢለ ከምኡ ምስ ኣጋጠመ ኦኬ ማሕላ ከዓ ኣለኒ ድኾነ ኣነ ከምዚ ተኣሽሙ ገለ ክገብር በቃ ንመርዖ ተባሂሉ ስድራይ ነጊረ ተመርዒና ማለት እዩ። ከመይ ነይሩ መጀመርታ ስድራ ኣዕሩኽትካ ብፍላይ ከም ትብሎ ዘለኻ ዋላ ዝበዝሐ ወዲስ ኣብ 30 ገለ እዮም ድብሉ ዋላ ብሓፈሻ ገለ። እንታይ ደላታ ኢልካ? እንታይ ደላታ ዋላ ኣነ ትገርመኒ እያ። 30 ኦፍ ኮርስ ሕጂ ዕድመ ተራ ይብሉ እዩ ናብ ሓዳር ገለ ኣይኮነን ግን 30ስ ከም ሓደ ጭቡጥ ንሓደ ወዲ ናብ ሓዳር ዝኣትወሉ ገለ እዩ ዝሕሰብ። ሕጂ 27 ኢኻ ከዓ። 27 ዓመት ምስ ኮንኩ በቃ። በቃ እቶም ከመይ ነይሩ ናይ ዓርከ መሓዛ ርእይቶ ናይ ወለዲ ገለ ገና ኣለኻ ቆልዓ ኢኻ ገለ ተባሂልካ 27 ሲ? ከምዚ ዝበልኩ ኣነ ውዱእ እየ ነይረ። ማስ ኣብ ርእሰይሲ ዋላ ሓንቲ ጸገም ከምዚ ዝበልኩኺ ሰሪሐ ኣቱ ደእትወንን ደውጸንን ንፈልጥ ስራሕ መንግስቲ ድሰርሕ ገለ ዋላ ምስ ስድራይ ደኣ ይቀመጥ እምበሪ ደሞዘይ ኣለኒ። ግን ልዕሊ ኩሉ ኣብ ኣእምሮይን ኣብ ልበይንሲ ውዱእ ነገር እዩ። መርዓ ምስ ተባሃልኩስ ከምዚ ኣይሓሰብኩን ገለ ኣይተገረምኩን ገለ ንዓይሲ ኣነሲ እወ እታ ቡቕለይ ቦቒላትለይ እያ ነይራ። እታ ናይ ልበይ ተኣሽሙስ ጸገም ኣይነበራን፣ ደሰንብድ ኣይነበረንን። ክገርመኪ ከማን ወዲ ሓወቦይሲ መርዑ ተቖጺሩ ከሎ ኢና ሃንደበት ኣብ ርእሲኡ ኣትየ ኣነ። ኣብ ርእሲኡ ንመርዖ ንመርዖ ንሱስ ቀቅድሚ እቲ ናይ ሓወቦይ እሱ ድሕርዎ ከምዚ ንወርሒ 11 ክምርዖስ ወርሒ 10 ኣነ ክምርዖ እየ። ገለ ኢለስ ወዲኤ ገለታት ከምዚ ዋላ ኣብቲ ፋሚሊ ከማንሲ እንታይ ኢኻ ትገብር ዘለኻ ገለ በቃ ንመርዖ ወዲኤ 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 በቃ ንመርዖ ገለ ተባሂሉ ጠረግ ኣቢሉኒ እያ ማለት እዩ። እንጂ ንዓይ ኣብታ እዋን እቲኣ እታ ስምዒተይ ክሪኣ ከለኹ ኣነ ውዱእ እየ ነይረ ኣነ ማለት እዩ። ኣነሲ ኦኬ ትኽእላ ዲኻ ሃክ በይነይ ኮፍ ኢለስ ትኽእል ሰብኣይ ክትከውን ትኽእል እኽእል እወ እንታይ ጸገም ኣለኒ እንታይ ሰብ ዝገብሮ ይገብር ከም ዝበልኩ ሸቃላይ ኣነ ሰሪሐ ይበልዕ ጥዕናይ ሙሉእ ኣምላኽ ይመስገን ነብሰይ ክኽእል ኣይክእልን ይኽእል እምበር እንታይ ጸገም ኣለኒ እንታይ ዋላ ሓንቲ እሞ ኸዓ ምስ ተፍቅራ ጓል ኣንስተይቲ ኢኻ ሓዳር ክትገብር እንታይ ጸገም ኣለካ ገለ ኢልና ኣብ ልበይሲ ቦቒላትለይ እየ ሓዳር ገይረ። እቲ ናይ መዛኑኻ ዝነበረ ርእይቶ ከመይ ነይሩ? ኣብ ሽዑ ኩሉ ሰብ ዌልካም ከም ዝቅብሎ ነይሩ? ኣይመስለንን። ማለትሲ ተሃዊኹ ተሃዊኹ ድብሉ ኣለዉ። ማለትሲ ወዲ 27 ዓመት ኢማጂን ግበርዮ ቀጢን ገለ ዝበልኩ ገለ ማቦ ገለ ገለ ሽንቀብ ሽንቀብ ድብል ገለ ወዲ ዘክር እየ። እቲ ሰብ እንታይ እዩ ድብል ብፍላይ ኣዕሩኽተይ ዋዕ ኣይ ከምዚ ዓይነት ኣጠማምታ ምሻል ናይ ብሓቂ ትኽእል እያ ዋላ እቲ ቤተሰብሲ ክላእ ሓዳር ሎሚ ክገብሮ እዩ እንታይ እትው ኢሉ ፈሻሕ ከብላ እዩ ገለ መለታት። ሕጂ እሱ እውን ሓደ ጽቡቕ እዩ ናይ ሓዳር። ኣነ ሰብኣይ ኣይኮንኩን ማለት ድዩ ገለ ኢኻ ትብል። እቲ ነካሲ ዝረኣየካ ዘለኹ መጽሓፍ ነካሲ ኢልካ ኣንባብ ዋላ እውን ኣባና ተወዲኡ ዘሎ ዘኸራርምተይ ክነክስ ጥራይ። ሕጂ እቲ ሕብረ ግድን እዩ ድሓሚካ ማሲ እቲ ከባቢኻ ደሎሲ ይኽእላ እዩ ኣይክእላን እዩ ከመይ ይገብር ኣይ ስድሮ ኣሚኑ ዶ ከመይ ክኸውን ከመይ ብዙሕ ነገራት እዩ ደሎ ማለትሲ ዋላ ገሊኡ ኣብዚ ሕጂ ደይተዕልለሉ ምሽ ኣሎ ብስድራ ቤት ድመፅእ ፀቕጢ ብሕብረተሰብ ድመፅእ ብእምነት ድመፅእ ፀቕጢ ብዙርያ ኣብ ዙርያኻ መወዳእታ ደይብሉ ፀቕጥታት እዩ ደሎ። ብእሳያ ኸዓ እታ ቡቕልኻስ ወፂኣ ዶ ድብለክስ እሳያ ኣነስ እዛ ቡቕሊ ኣነስ ልዕሊ እያ ትብል። ቡቕሊ ኣዴታትና እንድየን ድብላ ሓዳር ደይገብር ገለ ኢለን የዕልላ ምሽ ኦይ እታ ቡቕሉ ደይበቆለት እብላ ወይ እታ ቡቕላ ደይበቆለት እብላ። ሕጂ እንታይ ማለት እያ ቡቕሊ? እዚ ንስዋ ንገብሮ ቡቕሊ መጀመርያ ማይ ኢኻ ትኣልኮ ማይ ኣሊኽካ ኣለዎ መስርሕ ኣለዎ። ድሕሪኡ ኣብ ኣየር ትወስደሉ ቦታ ትገብረሉ ድሕሪኡ እዚ ጠልን ተኣሽሙ ንፋስን ምስ ረኸበ ይበቁል እዩ። ተውፅእ ማለትሲ ዘርኢ ንክኸውንሲ ይዳሎ ማለት እዩ። ድሕሪኡ እየን ኣንቂፀን ተኣሽሙ ዝገብሮ። ሕጂ ካብአን ካብተን ቡቕሊ ተሪኢኺ ደይበቆላ ኣለዋ ምብቋል ኣብያ ገርዚመን ይበሃላ ብትግርኛ ማለት እዩ። ይግርዝም ወይ ምሽ ኣሎ ወይ ምብሳል ተኣብዩ እውን ከምኡ ይበሃል እዩ። ወይ ከዓ ሕጂ ልቢ ናይ ሰብ ከዓ ከምኡ እዩ። ማሲ ገሊኡ ደንጉዩ እታ ልቦና እታ ዊዝደም እንድያ እታ ቦቕሊ ቦቒላ ዝበሃል እቲ ኣባህላ ናይ ኣዴታ ናይ እኖታትና ገለ እዩ። ብቑሉ ቦቒላ ዶ ክብላ ከለዋስ እታ ልቦንኡስ ዓብያ ዶ መፅያ ዶ እታ ነገራት ከም ዝኽእልስ ኣሚኑ ዶ እያ ትብል። ሕጂ ንዓይ ትፍለጠኒ ነይራ ምርዖ ከለኹ ኣነ ምርዖ ትኽእል ኢኻ ኢለ ንልበይ ምስ ጠመትኮስ እታ ቦቕለይ ጢው ኢላስ ፀኒሓ ቦቒላስ ፀኒሓትኒ እያ ማለት እዩ። ስለዚ ስዋይ ክቦኽዓለይ ምዃኑ ትፈልጥ ነይረ። ኣኸለኒ እታ ቦቕሊ ከምኣ ተኾይና። ከም ዝበቆለካን ዘይበቆለካን ከ ሰብ ይፈልጦ ድዩ ዋላ ባዕልኻ? ብናተይ ተመክሮ እንድሕር ኮይኑ ነብስኻ ባዕልኻ ጥራይ ኢኻ ትፈልጣ። እነግረካ እዩ ማለትሲ እቲ ናይ ብሓቂ እስኻስ ክትገብሮ ከም ትኽእል ክትበፅሖ ከም ትኽእል ክትበቕዖ ከም ትኽእልሲ ይነግረካ እዩ እምበር ሰብ ኩላህና እቲ ግምትና ደጋዊ ግምት እዩ ኩሉ ግዜ። ምርዓ እዚ ባዕ ዕብላ ናይ በረ ንፋጥ እኮ ደይ ፅረይ ገለ ከምኡስ ንበሃል ኢና ኣብቲ ሕብረተሰብና። ሕጂ እታ ምብቋል ግን ኣብ ውሽጢ እያ። ሕጂ እሳስ ቦቂላ ናተይ ቦቂላትለይ ሓዳር ገይረ። ነቲ ዝመፀካ ዝነበረ ርእይቶታት እውን በዲህካዮ ኢኻ። እዋ። ንኩሉ ግብረ መልሲ ሲ። እዋ፣ ኣቦይ ነብሱ መሓሮ ኣብኡ ኣብቲ መርዓ እንታይ ንበሃል ነርና? መርዓኻ መርዓ ኣምላኽ ፈልጥ እያ ምሽ ይብለኒ። መርዓ ኣምላኽ ፈልጥ? እዋ፣ መርዓ ኣምላኽ ፈልጥ ሲ። እዋ፣ እንታይ ንባድላኻ ኸ ገለ ብለኒ ሲ፣ ኣምላኽ ፈልጥ እብሎ። እሞ ናይ ኢዳስ ገለ መለኸ ኣምላኽ ሒዝዎ ኣሎ ገለ መለ። እዋ፣ ሒዝዎ ኣለዎ ኣምላኽ ደኣ፣ እስኻ እምበር እንታይ ሒዝካ ኣለኻ ገለ ኢለ። ኣብ መወዳእታ እታ መርዓይ መርዓ ኣምላኽ ፈልጥ እያ ነይራ። መርዓ ኣምላኽ ፈልጥ እሞ ከመይ ሓሊፋ? ኣምላኽ ፈሊጥላ። ብጣዕሚ እያ እቲ ኣምላኽ ዝፈለጠላ መርዓ ነይራ። ከምዚ ዝበልኩ ኩሉ ሰብ ከምዚ ኣነ ተመርዓኽዎ ንኩሉ ሰብ እየ ካብ ዳስ ምውፃእ ኣቢኻ ሓፂን ሒዙ ኣይወፅን ኢሉ ገለ። ኣሁን ገይሮም ኣውፂኦምኒ። እወ። ክፀግበላ እዚኣስ ኢለ ፅቡቕ ሳዕሳዓ እየ ነይረ ሽዑ። በቃ ተወኒሰ ገለ። ድሕሪኡ ኣይሳዕሳዕኹን ከማን ድሕሪ መርዓይ ማለት ሲ፣ ወነይ ብኡ ገይሩ ጠፊኡለይ ማለት እዩ። እቲ መርዓ ኣምላኽ ፈልጥ እንታይ ማለት እዩ? ናይ ብሓቂ ፈልጠልካ። እታ በቑልኻ እንድሕር በቑላ፣ መርዓ ኣብ መወዳእቱ እንታይ እዩ? ብዛዕባ ሓዳር ስለ ዘለና፣ መርዓ እታ ፅምብል እንድያ። እታ ፅምብል ብድኾነ እያ ትሓልፍ። That's why መርዓ ኣምላኽ ፈልጥ ዝበሃል እሱ እዩ። እቲ ብድኾነ ነገር እያ ትሓልፍ። ብስዋ ትሓልፍ፣ ብማይ ትሓልፍ፣ ብዊስኪ ትሓልፍ፣ ብሆሆ ትሓልፍ፣ ብዓወትና ሓፋሽ ትሓልፍ፣ ዋላ ጭብጥ ኢላ ትሓልፍ፣ በዛ ብሰላምታ ከምዛ ናተይ ናትክን ሰብ መርዒና ኣለና እውን ትሓልፍ ትኽእል እያ። ብድኾነ ስለ ትሓልፍ እቲ ደሕልፍ ኣለዋ ንማለት እዩ። ኦም ነይሩ እታ ናተይ ግን ብፍሉይ ከም ኣርእስቲ መርዓ ኣምላኽ ፈልጥ እያ ትበሃል። መርዓይሲ ሳልስቲ ተሪፎስ ደቂሰ። ጢለ ደኺመ ደቂሰስ ኣቦይ መፂኡ ንቕ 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 ኣቢልኒ። ባድላ ሒዝካ ዶ ገለ ኢሉኒ። ኣይሓዝኩን ገለ ኢለ ደቂሰ። እሞ ደቂስካ ኣለኻ ኢሉኒ። ሰለስተ መዓልቲ ተሪፍዎ፣ ሓሙስ እዩ ዘሎ እቲ መዓልቲ። ባድላ ከይሓዝካ ኢኻ ተኣሽሙ። እሞ ኣምላኽ ፈሊጥ፣ ተስእ ፈሊጥልካ ኣሎ፣ ተስእ ገለ ኢሉ። እንታይ ገንዘብ ይሕዝለይ መፂኡ ተሰዲድለይ፣ ሓወቦይ ሰዲድለይ ናይ ባድላሲ። ጅስ ሒዙ ክምርምረኒ ኢሉ እዩ ከምኡ ዝገብር ዘሎ። ኣምላኽ ፈልጥ ገለ በልኳስ፣ ፈሊጥልካ ኣሎ፣ ተስእ ገለ ኢሉ። ሽዑ ከይደ ባድላይ ገይረ ይብለኪ። ሕጂ ነቶም ዘይተመርዓውስ ኣምላኽ ክፈልጠልኩም እየ ክብሎም ደሊ። ካብ ነታ መርዓ፣ ነታ ፅምብል ስዳሓን እታ ፅምብሎም ፀገም የብልኩምን ክብሎም ደሊ። ሕራይ፣ ብድሕሪኡ ናብ ሓዳር ምስ ኣተኻ፣ ናብ መርዓ ምስ ኣተኻ፣ ከመይ ሕፅኖት፣ ከመይ ትዝክሮ? ሕጂ እንታይ ቅድሚ መርዓ ዝነበረካ ናይ ሓዳር ርድኢት፣ እዋ። ኣብ ሕፅኖት ከዓ ድሮ ኣብ ኣፍ ደገ ኢኻ ዘለኻ ማለት እዩ። ሕፅኖት ጥዕምቲ እንድያ ብስድራ ብገለ ስለ ዝግበር፣ ጌና እውን ኣብቲ ፅምብል እዩ ዘሎ እቲ ሕፅኖት እውን። ግን ኣፍ ደገ ናይታ ሓዳር ትበሃል እዋ። ኢኻ ዘለኻ። ሽዑ ዝነበረ ቃናኻ ተቐይሩ ዶ? ከመይ ኮይኑ? ዝበዝሐ ሰብ መርዓ ትምርዖ ምስ ኣበለ ይውርዝየካ፣ ይልብም ገለ እቲ ሰብ ዋላ እንሻሎ እቲ ኖርማል ንላግፅ ኢልካ ትብሎ ነበርካ ዋላ ይቁጠብ። ዋላ ብወንድ ዋላ ወዳት፣ ብፍላይ ድማ ብወዳት ቀልጢፍኩም ኢኹም ትኣሽሙ ትኾኑ። ሶ ከመይ ቃናኻ ተቐይሩ ዶ? ሃክ ድሕሪ መርዓ፣ ድሕሪ ሕፅኖት ነበረ ቃናኻ ከመይ ነይሩ? ኣነ እኳ ኣይተቐየርኩን፣ ሓቂ ዘረባ። ዋላ ስጋ ሕጂ እውን ተቐየርኩ ኣይመስለንን ንዓይ። ካልእ ሰብ ከመይ ይብለካ ገለ ተዋዛየ፣ እናሰሓቕኩ እናተፃወትኩ ከምዚ ድብለካ ኸዓ፣ ማሲ ኣብ ገዛውተይ ከምዚ ንበዓልቲ ቤተይሲ ፍቑራት ክልናስ ዘይፈልጣ የለን። ዋላ እቶም ደቂ ገዛውትና ፈልጥዋ፣ ገለ መለታት፣ ገለ ከምኡ ስለ ዝኾነ፣ ከምዚ ኣነ ወርዘይዘይ ኣይበልኩን። ግን መዓስ ትውርዚ ኢኻ? ከምዚ ንኣብነት ኣብ ሕፅኖት ከለኻሲ ሰበይተይ ከይትመስለኒ ገለ ኢልካ ትገብሮ ተዋስኦታት ክኸውን ይኽእል እዩ። ማለትሲ ምስ ደቂ ስራሕኻ ትጫረቆ ስራሕ፣ ደቂ ስራሕኻ መፁኻ ኣብ ሕፅኖት እሞ፣ ገለ ሓደ እዋን እንታይ ደኣ ዕለልካና ገለ ትብል። ገለ እሱ ትብል ኢኻ። ሕጂ ከምኡ ገለ ኢልካ ክትብል ትኽእል ኢኻ። እሱ ከም ወርዘይዘይ እንድሕር ተቖፂሩ ማለት እዩ። ምኽንያቱ እንታይ እዩ? ከምዚ ሚዛን ክትወሳስድ ካብ ዘይምድላይ እዩ። ዋላ ኣብ ደቂ ኣንስትዮ እውን ከምኡ ትገብር ኢኻ። ማለትሲ ከምቲ ኦፐን ዝነበረቶ ትጫረቕ ትፃወት ነበረስ ምፅእ ኢላ ገለ ትዳጋደግ ነይራ ምስ ደቂ ስራሓስ ተሓፂና ከላ ገለ ደቂ ስራሓ ክበፅሕዋ መፂኦምሲ ገለ ኣይትዳጋደግን እያ። ኣሎ እቲ ኣብ እንዳ ሓሙኣ ኣላ ገለ ኣሎ። ሕጂ ንሱ ከም ተኣሽሙ ዘይክውሰድ ይኽእል ይኸውን እዩ፣ ከም ወርዘይዘይ ገለ ዘይክውሰድ ይኽእል እዩ። ኣነ ግን ኣነ ሕጉስ ሕፅኖት እዩ ኣሕሊፈ። ደቂ ገዛውተይ ከምቲ ዝበልኩ ኣነ ወዲ ካምቦ እየ። ካምቦ ማለት ከዓኒ ወዲ መዓስከር ማለት እዩ። ዒታሮ ከይደ፣ ደቂ ዒታሮ ብምሉኦም፣ ደቂ ፓራዲዞ፣ ደቂ እቲ ከባቢና ዘለዉ ካምቦ፣ ደቂ እንዳዜና ገለ ምልኣው እዮም ዝመፁ። ካርታ ዝፃወቱ ገለ። ወዲ ካምቦ ማለት ብምንታይ ከም ንገልፆ፣ ዕዋላ እዩ፣ ኬፍ ኣለዎ፣ ገለታት ገለ፣ ገሊኦም ክራር ሃርሙ፣ ገሊኦም ካብቲ ቋንጣ ናይ መርዓና ዝነበረ ኣውፂኦም ይሕይኹ ምስ ተበልዑ፣ ካርታ ምስ ተበልዑ፣ ገለ ከምኡ ኣሕሊፈ። ሓንቲ ጆክ ግን ክሓከኪ፣ ዓርኪ ርእሰይሲ ተኣሽሙ ሒዝለይ መፂኡ። ደገኛ ሰበይትስ መን ረኽባ ገለ ትብል ጥቕሲ ሒዝለይ መፂኡ። ሕጂ ንጫረቕ ስለ ዝኾነ ምስ መን መፂኡ? ሕጂ ምስ ሓፍቱን ሰብኣያን እዩ መፂኡ። ሂብኒ ክፈታ ገለ መለ ኢሎምኒ፣ ከፋፊትናያ። ሽዑ ኣይተሓጎስኩን፣ ኮርየ ስቕ ገለ ኢለ። ሕጂ ገሪምዎ ተጣሽሙስ፣ ሄዳ ኣይሓጎሰትካ እንድያ ገለ መለ። ምስቲ ዓርከይ ከምኡ ንጫረቕ ስለ ዝኾንና ኢና፣ ወዲ ዋቃ ብሎ ዓርከይ ኮርየሉ ገለ ገለ ኢለ። እንታይ ደኣ ኮንካ ደኣ ገለ ኢሎሞ። ዋ፣ እንታይ ደኣ ማስያ ደኣ፣ እንታይ ኣምፅኦ ደኣ ምምሳይ ደኣ ገለ መለ ገለ ይብሎ። እንታይ ዶ ኢልናከ? እንታይ ደገ ደገ ትብል ሰበይቲ መን ረኽባ ድብል? ኖ፣ ኖ፣ ኣይኮነን ገለ ኢሉ። ሕጂ እቲ ሓው ደገኛ ሰበይቲ ደገኛ እዩ ድብል ዘሎ። ደገ ደገ ትብል ሰበይትስ መን ረኽባ? ደገ ደገ ድብል ሰብኣይ ማለትኩም ዲኹም? ከምዚ ገለ ኢለስ ንዋዛ ኢለ። ኖ ኖ፣ ደገኛ ማለት ሴጅ ማለት እዩ። ምሻሎ ልዕሊ ክብሪ ከምዚ ልዕሊ ለባም ዘሎ ዲግሪ እዩ ደጊ ድበሃል። ገለ ገለ ኢልና ዕላል ጀሚርና ምስቲ ተኣሽሙ። ሕጂ እሱ ጽቡቕ ናይ መጽሓፍ ቅዱስ ኣሽሙ ኣለዎ እቲ ሰብኣይ ሓፍቱ ማለት እዩ። የዕለኒ ሕጂ እታ ክትገብር ኣለካ ኩሉ ግዜ በዓልቲ ቤትካ መጽሓፍ ቅዱስ ከተንብበላ ኣለካ ገለ ብለ። እምባእ ጽቡቕ ሕራይ ኩሉ መዓልቲ ኩሉ መዓልቲ። እምባእ እሞ ካበይ ከንብበላ ካብ ዝኾነ ምኽንያቱ እቲ ቃል ጽቡቕ እዩ ክንጽል ኣቢልካ ገለ በለስ። እምባእ እስከ በል ገለ ኢለ። ኣንተ ወይ እንታይ ኣልክኒ ነርክ መጽሓፍቲ ኣለኒ ስሕብ ኣቢልና መጽሓፍ ቅዱስ ኣውፂና ኣበይ ኣደላ እዚኣ ገለ ኢልና ኣብኡ ከንብበልኩም እየ ገለ ኢሉ መንጢልና። ደገኛ ሰበይቲ መን ረኽባ ሰብኣያ ኣብ ዙርያ ባይቶ ኩሉ ግዜ ማሙቕ እዩ ደቁ ኮቦርታ ምስ ተደረቡ እዮም ገለ ገለ እዩ ድብል እቲ ልክዕ ቃሉ ኣይሓዝኮን ግን ኩሉ ግዜ እታ ማዕለማ ሃቢዳ ኣይትፈልን ገዛኣ ኩሉ ግዜ ጽፉፍ እዩ ገለ መለ ገለ እያ ትብል። ሕጂስ ካብዚ እዩ ተወሲዱ ገለ መለ ገለ ኢሉ ሂብንስ እምባእ። ሕጂ ኣነ እቲ መጽሓፍ ፈልጠ ኣብታ ድሕሪኣ መን እያ ደላ መጽሓፈ መክብብ ትበሃል እዩ ደሎ። ኣብ ምሳሌ ባያ ትውድእ እታ ጥቕሲ። ሕጂ ምስ ተወደአት ድሕሪኣ መክብብ ምዃና ፈልጠ ኣነ። ኣንተ ወይ እንታይ ኢልካኒ ካብ ድኾነ ዲ ከንብበላ ገለ ኢለ ስዎ ካብ ድኾነ ኣንብበላ ገለ ኢለ በለ ኣንብበላ ኣሎ ካብ ሕጂ ከጅምረላ እየ ገለ ኢለ ጽቡቕ ጽቡቕ ኢሉ ግንጽል ኣቢለ እንሆ ኮንቱ እዩ ኢለ። ድድሕር ንፋስ ከም ምጉያ እዩ ሰበይቲ ተእተኻስ ኮንቱ እዩ። ዳብላ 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 ውላድ ተወለድካ ኮንቱ እዩ። ኩላ እዚ ዓለም ኮንቱ እዩ ድብል እዩ እቲ ጽሕፈት። ዳብላ ደስ እዩ ካብቲ ዓራት እዩ መንጢልኒ። ጽንሐ ጸሎተይ ዳሹ ደሓን እዚኣ ልብም ምስ በልኩ ዋላ ተንብቧ ኖ ኖ እሳ ደንብበላ ሕጂ ኢልናሲ ናይ ሕጹኖት ናይ ሕክያይ ተኣሽሙ ነበረት እዚኣ ይዝክር ማለት እዩ። ሕጹኖት ከመይ ነይሩ ስለ ድበልክኒ ስለ ዝዝከርክዋ። ሓፈሻዊ ሽዑ ብዛዕባ ሓዳር ከመይ ትሓስብ ነርካ? ኣብኣ ኮንካ እዚ ሓዳር እዚኣ ሕጂ ከመይ ክንገብራ ኢና ኢልካ እቲ ሓሳብ ከመይ ነይሩ? ቅድሚ ሕጽኖት ቅድሚ መርዓ ኦፍ ኮርስ ትሓስብ ኢኻ ገለ ግን ኣብ ሕጽኖት ኮንካ ሓዳር ከመይ ትረኣየካ ነይራ? ስቲል ሕጅስ ሓዳር ኣይፈለኹምን እንዶ ኣብ ሕጽኖት ስለ ዝነበርኩ። ኣነ ሕጂ ዋላ ከምኡ ኢለ ከሎ ኣይደቀስኩ ማሲ ኣምላኽ መስገን ናይ ኣባሓጎይ ገዛስ ሓትነይ ትቕመጣ ነበረት። ሻዕ ኣብታ ክምርዖ ከለኹስ ገዛ ቀይሮም ነታ ገዛ እቲኣ ኣብ ሕጹነት ከለኹ የሐድሳ ነይረ። ምክንያቱ ምስ ተሓፀንኩስ ኣውቶማቲካሊ እየ ገዛ ሒዘ ኣነ። ምክንያቱ ከምቲ ዓንተ ወይ ደበልኩ ብቑለይ ብቑኢላትኒ እየ ተኣሽሙ ገይረ። እዚ ነግፈረ ገለ ዓመት ክንጠዓዓም ገለ መለ ድበሃል የለን። መርዓ ገይረ ሓዳር ገይረ ነብሰይ ክኽእል ኣለኒ። ዘ ሞመንት እናተመርዓኹ ከለኹ ገዛ ኣዕሩኽተይ ንፉዓት እዮም ነይሮም። ከይዶም እታ ገዛ ለቕሊቖማ ገለ መለታት ገንዘበይ ሂበዮም ንእሽተይ ክሽነ ኣብታ ቅድሚት ገይሮምለይ። ኣቑሑት ከዓ ነይረናኒ ሓንቲ ዓራትን ሓንቲ ኣርማድዮ ድያ ኣርማድዮ ነይራሃኒ ኣርማድዮ ነይራትኒ በቃ ብአን ገይረ ሓዳረይሲ ሕፁኖተይ ምስ ወዳእኹስ ምልሶት ምስ ከደት በዓልቲ ቤተይ ትኽ ብትኽ ናብ መንሽመ እየ ከይደ። ሓዳረይ ገዛይ ቤተይ ፈልየ ማለት እዩ። ኣነ ሓደ ካብቶም ኣዝዮም ዕድለኛታት ስለ ዝኾንኩ ቤት ረኺበ ድርግም ከላ ሕጂ ሓዳርሲ ዋላ ኣብቲ እናተሓፀንኩ ከለኹስ ተኣሽሙስ ገብሮ ነይረ ዳለወሉስ ነይረ መፂኦም ዋላ ካርታ እናተፃትና እናዓለልና እሞ እታ ገዛ መለቕለቕ ደሊና ኣለና። ሓላፍነት ሽዑ እየ ዝስከም ነይረ። ካብተን ገንዘበይ ሂብ ኣቢለ እሞ ለቕለቕ ኣቢልኩም ኣምፁ እሞ ሕፁኖት ከሎ ውፅእ ኢለ ከይደ ነታ ገዛ ርእያ እንታይ ተድልየኒ ሽቓቕ ከም ተድልያ ፈሊጠ ሽቓቕ ኣበይ ክገብር ምዃነይ ገለ መለታት ብገንዘበይ ማለት እዩ እናውፃኹሲ እዳሎስ ነይረ እየ ማለት እዩ። ሕፁኖት እናተሓፀንኩ ከለኹ ማለት እዩ። ሕጂ ሕፁኖት ካብ ድውዳእ እግርኻ ማሳቒልካ ረፋዓ ትብል ገለ እንታይ ክሰርሕ ምዃነይ እንታይ ክገብር ምዃነይ እንታይ ክንበልዕ ምዃንና እናተረዳዳእኹ እየ። ምክንያቱ ሳዕስዕ ሳዕስዕ እሞ ስራሕኻ ኣይትረስዕ መርዕውኻ ድሓር ተሓንጊረ ኢልካ ድሕንጉረካ የለን። ድሕሪ እታ መዓልቲ እቲኣ መዓስ ሰላማ እያ። ሕጂ እሳ ተረዲኣትካ እንድሕር ዲኣ ኣቲኻያ ንፅባሒቱ ቀጨውጨው እያ ማለት እዩ። ሕፁኖት ከመይ ኮይኑ ድዩ ዝወፅእ ኩሉ ሰብ ባዒሉ እኮ እዩ በሪሁ ገለ መለ እኮ እዩ ዝወፅእ። ፀሓይ ውቃዕ ምስ ኣበለቶ ኢድኻ ቅምስል ከዓ ሕጂ ምቕምሳል ከይመፀት ከላ ኩሉ ነገር ተኣሽሙ ገይረ እየ ኣነ ተዳልየ ኣምላኽ መስገን ዕድለኛ ከዓ እየ። ቤት ረኺበ ከምዚ ድበልኩ ናይ ስድራ ቤት ፀኒሕኒ ተጠፊኤ ዝሰራሕክዎን ንፉዕ ሓላፊ ከዓ ነይርኒ ነብሱ መሓሮ ባንዴራ ድብልዎ መንእሰያት ክለናስ ንዓገርገርናስ ደሞዝና ምሃብ ከሊእና። ናይ ብልቢ ማስ ሕጂ ኮይነ ክዝክሮ ከለኹ ሽዑ ኮርየሉ ገለ እየ። እንታይ ሰብኣይ እዚ ገለ መለታት ኣይጠቕማን እየን ነይረን። እንትን 450 ኢና ደሞዝ ንወስድ ናይ ኣገልግሎት ነይርና። እሰን ምሃብ ኣቢና። ኪዱ ንስኹም ሰራሕተኛታት እዮም ሰሪሕኹም፣ እዚአን ግን ኣይህበኩምን እየ። ኣበይ ከእትወን ጸኒሑ? ኣብ ቡክ፣ ኣብ ባንክ። ምርዖ ከለኹ ኣነ ብኣን ገይረ እዘን ድብለኪ ዘለኹ ገዛይ ገለ መለ ብኡ ሙሉእ ገይረ። ደሞዝኩም ኣብ ባንክ የእትዎ ነይሩ? ኣብ ባንክ የእትዎ። ብሓይሉ። ኣበይ ሚኒስትሪ ኢኻ ነይርካ? ኣነ ሕጂ ናይ ቤት ጽሕፈት ፕሬዚደንት ጨንፈር ኮይኑ ሲ ኢቴክ ዝበሃል ቦታ እየ ተወዚዐ። ናይ ኮምፒውተር ኣሰምብሊ ማሽን ፋብሪካ እዩ። ኣብ ኣፍሪቃ ተዘይተጋጊፍቲ እዋን እሱን ኣብ ግብፅን ጥራይ እዩ ከምኡ ነይሩ። ሜሽን ናይ ኮምፒውተራት ፋሕ ኢለን መፃ እሞ ተገጣጢመን ተኣሽሙ ይገብራ። ሕጂ ኣይደነው እቲ ስራሕ ቁሩብ ዝሕል ኢሉ ኣሎ እምበር NCC ዝበሃል ነይሩ። እቲ ትካል ኣብኡ እየ ኣትየ። ሕጂ ኤሌክትሮኒክስ ትምህርቲ ስለ ዝወዳእኩ ኣብኡ እየ ነይሩ። ግን እቲ ሓላፊና ብጣዕሚ እዩ። እሞ ነግረኩም ከ ነይሩ ድዩ? ትፈልጥ ነይሩ? ወ ኣይህበኩም እየ ገንዘብኩም እንድብለና፣ ኣፈርመና ከ ዝሰርሕ ገለ ያ ሰብኣይ እዚ ኣኽ ገለ መለ ገለ ንብል ንሕና ንኣሽና ሽዑ መልሲ ወዲ 19 ዓመት ገለ ኢና ነይርና። በርከታ ሽዑ እንታይ ኢኻ ትደልዮ ተረኺብካዮን ሓደ ውሕዳት እየን እተን ገንዘብ ቶስት ትበልዐን ገለ ኬድካ ምስቶም ጀምዓ ቢራ ትሰቲ ኣረቂ ትሰቲ ገለ ትዘናጋዕ ኢኻ ትደሊ። ንሱ ግን ንመጻኢ እንታይ ከም ድኸውን ኢሉሲ ገርመኪ ተን ቀጨውጨው ካብ ክልተ ወርሒ ሓልፋን እየን። ድሕሪኡ ረሲዕኒ ኣነ ሕጂ ኣይዝክረን እየ። በቃ ስቕ ኢለ ሰርሕ ብኻልአይ ከም ዝድበልኩኺ እናሰራሕኹ እንተ ገለ ይደፊኤ ድየ ገለ ኣሲረ ድየ ይሰርሕ ብኡ ኸዓ ይናበር ነብሰይ እኹል ስለ ድኾንኩ ማለት እዩ። ስድራኻ ስለ ድነበሩኒ ኣብ ስድራይ ኣደይ ደድቐ ፈትፈተትለይ እናበላዕኹ ኸዓ ድሓር ምስ ጸንሐ ግን ንሰን ሕጂ ዋላ ስድራ ይፈልጡ ገለ ይፈልጡ ብሙሉአን ካብተ ባንክ ውፅኤ ነተን ገዛይ ሽቓቕ ኣስሪሐላ ክሽነ ደይተወደእቲ ነይራ ክሽነ ስሪሐ ገዛይ ብሙሉኡ ኣለቕሊቐ ማሻሻታ ግቢረ ገለመለ እየ ሓዳራይ ኣትየ። ሕጂ ምቁጣብ ፅቡቕ ገለ ኢለ ዶ ክመክር ሓንሳብ? እሞ ባዕልኻ ፈቲኻ ደይኮንካ ጌርካያ እዚኣ? እወ ግን እዋ እዚ እውን ወሃቢ እኳ እዩ ፍቅር ኢድካ ጠውዮም ንመጻኢኻ ድነግሩ እውን ፅቡቕ እዩ ግን ሳላኹም ድገበረኒ ስሲ ኣነ ሕጂ የመስግኖ ማለት እዩ። ሽዑ ቀጨውጨው ብለኒ ነይሩ ደይጨረምኩለን። ሕጂ ክቡራት መንእሰያት በጃኹም ወይ ኢድኩም ተጠዊኹም ወይ ከዓ ብፍቓድኩም ሲ ምቁጣብ ልመዱ። ጽቡቕ። ሓዳር ከመይ ጸኒሕካ? ከምቲ ዝተጸበኻዮ፣ ከምቲ ትጽቢት ትገበርካዮ፣ ከምቲ ዝተዳለኻሉ ዶ ጸኒሑ? ከመይ ጸኒሑ ሓዳር? ኦልሞስት ሕጂ ክንደይ ዓመት ኮይኑ ኣሎ ሓዳር? 10፣ 11 ዓመት። 13 ዓመት ኸይደ ኣለኹ። 13 ዓመት ነዊሕ። ነዊሕ። ነዊሕ ሓጺር። ገና ሕጂ 100 ዓመት ኣለና። እወ፣ እወ፣ እወ። ንምነ ወላ ንሕና። ግን 13 እውን ቅልል ዝበለ ኣይኮነን። ከመይ እሞ ጸኒሑ 13 ዓመት ሓዳር ምስቲ ቅድሚኡ ሓዳር ገበርካዮ? ከምቲ ኩሉ ግዜ ዝበሃል ሓዳር ቀሊል ሓዳር የለን። ቀሊል ሓዳር የለን። ከቢድ ሓዳር ከይብለኪ ደሓን ኣቐዲምኩ ኣፈራሪሕኽኒ ከይቱ ከቢድ እዩ ገለ መለ ከይንብሎ ሲ ቀሊል ዝበሃል ሓዳር ግን የለን። ምኽንያቱ ቀሊል ምንባር ስለ ዘየለ። ምንባር ሲ ርሂጽካ ምብላዕ ቀሊል ዝኾነ ናብራ ይነብር ኣለኹ ድብል ሰብ ኣብ ሙሉእ ዓለም የለን። ሕጂ ቀሊል ሓዳር ክህሉ ኣይክእልን እዩ። ልዕሊ ኩሉ ንሓዳር ቀሊል ዘይገብሮ ግን እንታይ እዩ? ሓላፍነት እዩ። ኣብ ሓዳር ትስከሞ ሓላፍነት ከቢድ እዩ ማለት እዩ። ብፍላይ ወዲ ተባዕታይ ኮንካ ብናተይ ክዛረብ ማለት እዩ። ጓል ኣንስተይቲ ነብሱ ዝኸኣለ ክእለት ህልወክን እዩ፣ እሱ ዕፅፊ ዝኾነ ግን ወዲ ተባዕታይ ሓላፍነት የሸክሞ እዩ። እዚ ሓላፍነት እዚ ነቲ ሓዳር ከቢድ ይገብሮ እዩ። ስለዚ ሓዳር ሓላፍነት ትስከመሉ ዘይቀሊል ናብራ ምበልኩ ኣነ። ሓላፍነት ትስከመሉ ዘይቀሊል ናብራ። እንታይ የብሎ ዘለኹም? እቲ ዘይቀሊል ዝገብሮ ዘሎ ሕጂ ነቲ ናብራ እንታይ እንታይ እዩ? ነቶም ብሕጅና ሓዳር ተስፈይ። ቀሊል ዘይገብሮ መጀመርያ ከምቲ ዝበልኩ ምንባር ንባዕሉ ቀሊል ኣይኮነን። እዛ ንነብራ ኣለና እዛ ካብ ፅርንቕትኻ ኣየር ስሒብካ ናብ ሳምቡእኻ ኣቲኻ ምምላስ ንዓይን ንዓኽን ቀላል ትመስለና ትኾነ ንብዙሓት ኣብዛ እዋን እዚኣ ዘይረኽብዋ ኣለዉ። ኣብዛ እዋን እዚኣ ማለት ምባል እውን ሓደ ሓደ እዋን ከባድ እያ። ሕጂ ምንባር ንባዕሉ ከቢድ እዩ። ሕጂ ሓዳር እንድሕር ትገብር ኣሊኻ ከዓ ትስከሞ ሓላፍነት ኣሎ። ሓላፍነት ማለት እቲ ስድራ ቤት ፋሚሊ ዝበሃል ኣብ ዝባን ናይቲ ወላዲ እዩ ዝኸውን። ሕጂ ብኩሉ ኢኻ ትሓስብ። ብዛዕባ ባኒ ትሓስብ፣ ብዛዕባ ቁጠባ ትሓስብ፣ ብዛዕባ ዝምድና፣ ምኽንያቱ ሓዳር ተጌርካ እቲ ስድራ ቤትካ ይሰፍሕ። ሓደ ሙሉእ ጨንፈር ናይ ዓሌት ምስ ሓደ ጨንፈር ናይ ዓሌት ኢኻ ተዋሲብካ ዘለኻ። ሕጂ ናይ ብሙሉእ ሓላፍነት ኣለካ። ኣነ ዘመን ናይ ሰበይተይ ሓሚሙ ከሎሲ ወይ ዓሪፉ ከሎስ ኣብዚኣ ናይ 100 ቅርሺ ስራሕ ረኺበ ነየነይቲ ንኸይድ። ስለምንታይ ሓላፍነት ስለ ዝኾነት እያ። ምኽንያቱ እቲ ሓላፍነት እያ ትብርትዐኒ እያ። ክልቲኤን እኮ ንዓይ የድልያኒ እየን። ሕጂ እሱ እዩ ተኣሽሙ ዝገብሮ። ኣነ በይነይ ሓደ ፍርቂ ጎነይ እንከሎ ከምዚ ዝበልኩኺ ሓዘን ኣቦይ ይኸደለይ፣ ኣደይ ትኸደለይ፣ በይነይ ይኸይድ፣ ግዜ ነይርኒ ገለ። ሕጂ ውላድ ከየምጻና እየ ከምኡ ድብለኪ ዘለኹ። እቲ ናይ ክልተ ስድራ ቤታት ጥራይ እቲ መተኣሳሰሪ እሱ እስኻ ሕጂ ብቐሊል ነገር ትሪኦ ኣይኮነን። ዝኾነ ጸገም ናይ በዓልቲ ቤትካ ጸገምካ እዩ፣ ናይ እሳ ኸዓ ጸገምካ ኸዓ ጸገሙ፣ ክልቲኡ ብሓንሳብ እዩ ድኸይድ። ውላድ ተምጺኻሉ ርእሲ እዩ በል። እሱ ኸዓ መሊሱ ኸዓ ነቲ ሓዳር እንታይ ይገብሮ? ክምከት መሓጺሩስ ኢድካ ሰብሲብካ ትኣትዎ ነገር ይኸውን ማለት እዩ። ከምዚ ወጃሃላይ ኮንካ ትኣትዎ ገለመለ ኣይኮነን ሓዳር። ህይወት እኳ ብርትዕቲ ካብ ኮነት ንብል ኣለና። እሞ ኸዓ ክልተ እንድሕር ተጻሚድካ፣ እሞ ኸዓ ምስ ገፈጥካ ኢና ንብል ዘለና፣ ምስ ኩሉ ዓሌትካ፣ ምስ ኩሉ ጸገምካ፣ ምስ ኩሉ ሕማምካ፣ ምስ ኩሉ ኣተሓሳስባኻ፣ ምስ ኩሉ ገለ እንድሕር ገጢምካ፣ እዚ ነገር እዚ ቀሊል እዩ ንዓይ። ገለ ድብሉ ሰባት እንድሕር ምደለኹ፣ ደልየ ክረክብ ምደለኹ ኣነ። ናይ ብሓቂ ማለት ሓዳር ፈልጡ እንድሕር ኮይኖምሲ፣ ሓዳር ቀሊል እዩ ድብሉ ሰባት እንተልዮም ክሪኦም ምደለኹ። ክሪኦም ጥራይ ከማን ንኸዛርቦምሲ ክሪኦም ከመይ እዩ ድመስል እዚ ሰብ ክሪኦም ምደለኹ። ሓዳር ከቢድ እዩ። ከቢድ ዘይኮነስ ዘይቀሊል ናብራ፣ ቀሊል ዘይኮነ ናብራ። ከቢድ ሲ ምሻለ ከምዚ ብኣ ከይወስድዋ እታ ከባድ እያ ገለ ዝብሉስ ቀሊል ግን ኣይኮነን። ምንባር ንባዕሉ እኮ ከቢድ እዩ እየ ድብል ዘለኹ። እቲ ብዓብዩ ምንባር ከቢድ እንድዩ፣ ሓዳር ከኣ ዘይቀሊል እዩ። ኣብ ሓዳር ኢኮኖሚ ኣሎ፣ ምን ባህርያት ክልቴኻ ቅድሚ ሓዳር ትፋለጦ ኣሎ፣ ናብ ዕርክነት ኮይንካ ትፋለጦ ኣሎ። ኣብ ሓዳር ከዓ ዝያዳ ብሓደ ትኸውን ትጥርነፍ ገለ። ሕጂ እዚ እንታይ ፍልዩነት ወይ እንታይ ዓይነት ክብደት ኣለዎ? ኣነ ንስኽን ዴት ንገብር ተኮይና እንድሕር ሻሂ ንሰቲ ገለ መለታት ተሸኻኺርና ኢና ንመፅእ። ነገር ወዲ ገለ ስኻ መሓዙት ክኽዳን ኣምፂእኺ ገለ ኣነ ካብ ገለ መለ ዳምዳም ኢለ ገንዘብ ኣምፂአ ገለ ሻሂ ማስቲካ እናሓየኽና ገለ ኢና ነዕልል። ሻሂ ንሰቲ ገለ። ናይ ብሓቂ ሓዳር ምስ ገበርካ ግን እቲ ብቲ ሓደ ዝነበርካዮ ለላዕላይካ ጥራይ ኢኻ ትፋለጥ፣ ለላሃመትካ ለላሃመትካ ኢኻ ትፋለጥ። ኩሉ እቲ ጸባ ምስ ሰተኻያ ግን ምስ ኩሉ ሓረኽረኹ ምስ ገለ መለታት እዩ ደሎ። ባህሪ ናይ ሰብ ሕጂ ከምዚ ይመስለኒ ነይሩ ሰብ ገለ ድብሉ ብዙሓት እዮም። ብዙሕ እውን ይለዓል እዩ። ቅድሚ ሓዳር ከምዚ ነበረ፣ ኣብ ዕርክነት ከለና ከምዚ እዩ፣ ሓዳር ግን ከምዚ ኣጋጢሙ። ዘይናቱ ባህርያት ርእየሉ። ጥጥዑሙ ጥራይ ንሰብካ ክትፈልጦ ትኽእል ዶ ቅድሚ ናብ ሓዳር ምእታው? ክትፈልጦ ኣይትኽእልን ዲኻ፣ ግን ንስኻ ሕጂ ፍሉይ ባህሪ ተዘይብሉ እቲ ሰብ ግን ኣትሊስት ንስኻ እንታይ ክትገብር ክትኽእል ኢኻ መስለኪ? ባህሪ ናይ ሰባት ክትፈልጥ ትኽእል ኢኻ። ንኣብነት ቅድሚ ናብ ሓዳር ምእታውካ ናይ ብሓቀኛ ባህሪ ጓል ኣንስተይቲ እቲ ኮመን ማለት እዩ፣ እቲ ሓፈሻዊ ጓልሲ እንታይ ዓይነት ባህሪ ኣለዋ ገለ መለስ ፈሊጥካ ክትኣቱ ኣለካ። ስቕ ኢለ ገዛ ምስ ኣተኹስ ዘረባ፣ ገለ ምስ ኣተኹስ ዘረባ እንድሕር ድብል ኮይኑ እቲ ሰብኣይ፣ እሳ ኸዓ ዋ፣ እዚ ዓፋፍ እዚስ ቀደም ኣስሓቐኒ ነበረስ ሕጂ ምጽኡ ኢሉ ስጉዱም ሪሞት ሒዙስ ገለ። ስለምንታይ ከምኡ ይኸውን ኣለዎ? ገለ መለ ኣቐዲምካ መንቋሕቋሕታ ክህልወካ ኣለዎ። ደይነስተውዕል ኮይንና እምበር ካብ ቤትና እኮ እዩ ዝጅምር። ኣብ ገዛና ከመይ እዩ? ከመይ እዩ ተኣሽሙ? ኣቦ ስቕ እዩ ድብል ተሪኢኺ ኣብ ገዛ። ስቕ ድብል ወዲ ርኢኺ ትፈልጢ? ኣብ ሻሂ እናስተየኪ ከሎ? የዕልል ጥራይ። ሓንቲ ኣዝያ ዓባይ ጥቕሲ ኣላ፣ ዓለም ሙሉእ ድፍለጥ ኣላ። ኣብቲ መጀመርታ ይብል፣ ወዲ ይዛረብ፣ ጓል ትሰምዕ፣ ድሕሪኡ ሓዳር ኮነ፣ ጓል ትዛረብ፣ ሰብኣይ ይሰምዕ። ኣብ መወዳእታ ቆልዑ ምስ ወለዱ፣ ክልቲኦም ይዛረቡ፣ ጎረቤት ትሰምዕ በሃል። ሕጂ መስርሕ ናይ ህይወት ከምኡ እዩ። መጀመርያ ክንድውር ከለና ንሕና ገለ ከምኡ፣ እሱ ብዙሕ ትዛረብ ገለ፣ ወዲ ገለ ጆክስ ገለ መለታት ገለ። ደሓር ከምኡ ክኸውን ኢልካ እንድሕር ትሓስብ ኮንካ ጌጋ እዩ። ደሓር ምስ ተጸቐጠት ሰብ ኣብ ጆክ የለን። ሓቅኺ ስኺ ጆክ ኣርኪብኪ፣ ዘለኽዎ ባዕለይ ዝፈልጦ። ባዕለይ ዝፈልጦ ዘለኽዎ። ሶሪ፣ ነቲ ደራፋይ ተኣሽው ገይረ እየ ተለ። እዚ ከምኡ ኢኻ ትብል ትጅምር። ሽዑ እታ ጓል ትዛረብ ጅምር። ኣበይ ከይዱ እቲ ኣነ ዝፈልጦ ሰብ? እንታይ ትገብር? ትመጽእ ኣለኻ፣ ሰዓት ኣይትመሲ፣ እንታይ ገለ ትብሎ። ኣብቲ ሓዳር እሱ ኸዓ፣ ከምዚኣ ደይትዛረብ ነበረት፣ እታ ከመይ ኢለ እያ? እሱ ኸዓ እዚ ዝዛረብ ነበረ እዩ። ኣብ መወዳእታ ሽዑ እንታይ ይኸውን? ክልቲኦም ዝዛረቡ ጎረቤት ከዓ ጀሚሮም ከዓ እዚኦም ከዓ። ኣሁን ላላላላ ትበሃል። ሕጂ እዛ ጥቕሲ እዚኣ ኖርማል ትመስል ትኽእል እያ። ግን ካብ ተመክሮ ናይ ህይወት ተራእዩ ዝተወስደ ኣበሃህላታት እዩ ማለት። ሕጂ ነዚ ክትርድኦ ክትክእል ኣለካ ማለት እዩ። ኣቐዲምካ ቅድሚ ምእታውካስ፣ ከምቲ ዓንቶይ ድበልናዮ፣ እንተ ብጽሑፍ ድዩ፣ እንተ ብንባብ ድዩ፣ እንተ ብገለ ብምስትውዓል ድዩ፣ ደጊ ብምዃን ድዩ፣ ገለ ነገራት ከተስተውዕል ኣለካ። ናይ ብሓቂ እንታይነቶምስ እንታይ እዮም? ስለምንታይ ጓል ኣንስተይቲ ጸርጸር ትብል ዘላ? ተባዕታይ ደኺሙ ተመጺኡ እንታይ ዓይነት ባህሪ ኣለዎ ገለ ኣይትፈልጥን ኢኻ። ኣብኡ ምስ ኣተኻ ኢኻ። ግን ኣቐዲምካ ክትገብሮ ዝግበእካ ብዙሕ ነገራት ኣሎ። ሓደ ካብኡ ንባብ እዩ። ክትንብብ ኣለካ ንበል ወላ? ማለት እንድሕር ኣገዳስነት እንድሕር ኣሊካስ፣ ንባብ ማለት ግድን ወረቐት ምንባብ ደይኮነስ፣ ከባቢኻ ሰብ ተንብብ፣ መጽሓፍ ተንብብ፣ ሕቶታት ትሓትት፣ ነገራት ከመይ እዮም እንድሕር ክትሪኦም ጀሚርካ፣ ኣሃ፣ ኣሃ ትብል። ዓለምና ተምሃርካ ኢኻ ትኸይድ። ደቂ ኣንስትዮ ዕላል ፈትዋ እየን ሰሚዐ ኣነ። ሕጂ ንሰበይተይ ክሰምዓ ኢለ ተበጊሰ። ተበጊሰ፣ ሽዑ ሰዓት ሒዘ። ካብ ስራሕ እየ መፂአ። ካብ ስራሕ መፂና ዕሊላትኒ። ኣብ ሓዳር? ሓዳርና ከለና። ማሲ እቲ ምዕላል ኣብያ ገንጨርጨር ንበሃል ገለ ትበኣስ ገለ መለታት ገለ ሽዑ በቃ ሎሚ ሰማዓይ ክኸውን እየ ገለ ኢለ ከይደ። ሓንቲ ተጋገኹዋ ግን እንታይ ሰዓት ክሕዝ ጀሚረ። ሕጂ ዕሊላኒ፣ ዕሊላኒ፣ ዕሊላኒ። ኣነ ኸዓ ተማሂረ ተባሂለ እንደ፣ እምቧዕ። ገለ ከምአን ጥራይ ኢኻ ትብል ተባሂለስ። ከምኡ እናበልኩ ከይዱ 3 ሰዓት ዕሊልና። ዕሊልና ማለት ኮን ተዛሪባ ሰበይቲ። 3 hours ይብለኪ ኣለኹ። ሕጂ ድሓር እንታይ እናኾንኩ ከይደ? እቲ ምፅዋር ስኢነ እቲ ምኽንያቱ ከም ወዲ መጠንሲ ተኣሽሙ ኮይነ። ምኽንያቱ እቲ ዕላልካ ንዓይ ትርክ ምርክ እዩ። ከም ብዓይኒ ወዲ ማለት እዩ። ምሻሎ ተፀሚመ፣ ተፀሚመ ድሓር ኣብ ገፀይ ክረአ ጀሚሩ። ገለ ኢለ ሽዑ ሪኣትኒ፣ በቃ ርብዒ ሰዓት ተዒለካ ዓቕሊ ምግባር ስኢንካ ምሽ? ርብዒ ሰዓት ኣይኮነን፣ 3 ሰዓት እዩ በሎ። ንኹላ ዝዓቀብኩዋ ተኣሽሙ ብትን። እዚኣ ሕጂ ሓንቲ ትምህርቲ እያ ንዓይ። ኦኬ፣ ምስማዕ መዓስ ትመሃር? ምዝራብ መዓስ ትመሃር ንምፍላጥ፣ ኣነ ስጋዕ ሕጂ ከሎን እየ ክነግረኪ። ፍጹም። በቃ 3 ሰዓት በጺሐ ኣለኹ፣ ሪከርድ ገይረ ኣለኹ። ዋላ ቅጽል ተበልኩ፣ ክብል ገለ ዕዳጋ ምኻድ ንሰበይተይ። ንሰበይተይ ደሐጉስ ነገር ምግባርሲ፣ ክኢልካዮ ዶ ተልክኒ? ኣይከኣልኩን። ስቲል እመሃሮ ኣለኹ። እመሃር ግን ተስፋ ከይቆረጽኩ ማለት እዩ። ጋገ ከለኹ፣ ሶሪ፣ በጃ፣ ሶሪ፣ በቃ፣ እዚኣ ኣይደግማን እየ፣ በቃ። ከምኡ ኢና ንነብር ማለት እዩ። እቲ ሓዳር ቀሊል ዘይግብሮ እዚ ኮይኑ ይስምዓኒ። ባህሪ ኢልክኒ ስለ ዝነበርኪ። ብዛዕባ ቁጠባ እውን ተምጺኺ፣ ቁጠባ እውን ሓደ ካብቲ ኣዝዩ ቀሊል ዘይገብሮ እዩ ንሓዳር። ምኽንያቱ ኣብ ልብኻ ዝስምዓካ ነገር ከቢድ እዩ። ዓርከይ ኣሎ እንታይ ይብል? ባእሲ ኩሉ ሓዳር እኮ ቁጠባ እዩ ድብል። ዋ፣ ካልእ ኸ ተልካዮ? ቁጠባ፣ ካልእ ቁጠባ ተልዩ ኩሉ ንኩሉ ይፍሽኽ ደብሎ ይብል። ሓቁን ኣነ ኣይድግፎን፣ ግን ቁጠባ ግን ቀንዲ ነገር እዩ ኣብ ሓዳር። ምኽንያቱ ወሊድካ ኣነ በንጻሩ ኸ ኣውደ ኣመት ኮይኑ ደቀይ ስጋ ክምንጭቱ ከለዉ ዝስምዓኒ ስምዒት ከ ኣለኻ። እግርኻ ማስቐልካ ብላዕ ብላዕ ዝወደ ገለ ትብል ኣሎ ኣብዚ ውሽጥኻ ዝስምዐካ ከምዚ በቃ ምንብድባድ ከምዚ ገለ ፈርፈር ድብል ነገር ስምዓካ እዩ። በንጻሩ ክትከውን ከለኻ ከኣ ኣሎ። ሕጂ እዚ ስምዒት እዚ ሓዳር ቁጠባ ብጣዕሚ እዩ ተኣሽሙ ዝገብሮ። እቶም ኣብ ቁጠባ ክሕግዙና ዝኽእሉ ንሓዳር ክድግፍዎ ጥራይ እዩ ዘለዎም፣ ብቁጠባ ማለት እዩ። ኩላህና። ሓደ ኣዝዩ ማለት እተን ክልተ ጫፍ በዚ ስኢንካ ዝስምዐካ ስምዒት ኣሎ። ኮንካ በዚ ከዓ ኣብቲ ጫፍ ጥርዚ በፂሕካ ነቶም ደቅኻ ዘድልዮም ጌርካ ፈርፈር ክብለካ ክትሕጎስ ከለኻ ዝፈጥሮ ስምዒት ኣሎ። ብፍላይ ነዚ ሕጂ ዘለና ምስ ናይ ቀደም ናይ ኣቦታትና ዝነበሮ ቅዲ ኣነባብረኦም፣ መነባብረኦም፣ ሓዳሮም ገለ ከተመሳስሎ ከለኻ ብዓቕምኻ በቲ ናትካ ውልቃዊ ርእይቶ ከመይ ትገልጾ? ናይ ቀደም እቲ ዝለዓለ ሓይሎም ኣብ ምንታይ ነይሩ ይመስለኒ ኣነ፣ ሕጂ ደይ ንገብራ ኣብ ምትሕግጋዝ እዩ። ሓዳር እንታይ ክንብል ጸኒሕና? ኣዝዩ ክብደት እንድሕር ኣልይዎ ሓገዝ የድልዮ። ሓገዝ ሕጂ ካብቲ ሕብረተሰብ እዩ ሓገዝ እዛ ድበልኩኺ። ዝኾነ ሕብረተሰብ ንሕና ከይነጥፍኣ ኣዝየ ድፈርሕ ነገር እንታይ እያ? ጎረቤት ልዕሊ ዘመድ እዩ ድበሃል። ሓቂ ጎረቤት ኩሉ ነገር እዩ ኣባና። ዝኾነ ይኹን ጎረቤትካ ጨው፣ በርበረ ትልቃሕ ካብ ጎረቤት። እዚ ባህሊ እዚ ንዓና ቀሊል ይመስለና ይኸውን፣ ግን ኣዝዩ፣ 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 ኣዝዩ ናይ ክቡር ባህሊ እዩ ንኣባና። ሕጂ እቶም ናይ ቀደም ዝነበሮም እንታይ እንድሕር ኢልና ምትሕግጋዝ እዩ። ኣዝዩ፣ ኣዝዩ ናይ ምትሕግጋዝ ክእለት ነይሮም። ሕጂ እናጥፋእናዮ ንኸይድ ዘለና ማለት እዩ። ኣጥፋእናዮን ጠቕሊልና ከምቲ ናይ ምዕራባውያን ኢንዲቪዥዋሊዝም ገለ ከምዚ ውልቃውነት ኣይዓብለለናን፣ ግን ካብኡ ናብኡ ግን ከይንዕብለልሲ ክንጥንቀቕ። እወ፣ በርከ እዚ ናይ ሎሚ ወለዶስ ጉዳይ ኣይኮነን እናበለ እዩ ዝኸይድ ዘሎ። ጉዳይ ኣይኮነን። ኣብዚኣ ጠሚ ተደርብዩ ከሎስ ኣይጉዳየይን እዩ። ኣይጉዳየይን እዩ እንድሕር ጀሚርና፣ ጉዳይና ጥራይ ኢና ክንገብር ማለት እዩ። ኣብ ኩሉ ወለዶ ጽቡቕን ሕማቕን ኣሎ። ኣብቲ ናቶም እቲ ኣዝዩ ንዓይ ደቕንኣኒ እሳ እዛ ምትሕግጋዝ እያ። ንብል ነርና። ካብ ሓዳር ውፅእ ብርኪ ክወፅእ ከሎ፣ ብርኩ እኳ ደይወፀ እዮም ንብሎ። ንሕና ሕጂ ጥር ኢልና ሓዳር ኣዕሊልክኒ እምበሪ፣ ካብ መርዓ ቅድሚኣ ሓንቲ ቃል ኣላ፣ ብርኪ ምውፃእ ትበሃል። እዚኣ ትርሳዕ እያ ኣባና። ምስ ሓዳር ጠርኒፍኩም ኣብ ሓደ ጌርኩማ ደቂ ሎሚ እምበሪ፣ ብርኪ ምውፃእ ትበሃል ሚድል መሰጋገሪት ኣላ። ከመይ እያ እዛ ብርኪ ምውፃእ ትበሃል? እዛ ብርኪ ምውፃእ፣ እቲ ሕብረተሰብ እዩ ድሕግዘካ። እታ ብርኪ ምውፃእ፣ ብርኪ መውፅኢ ክኾኖ ኢሉ ኣቦ ሓደ ላም ህቦ። ብርኪ መውፅኢ ክኾኖ ሃብታም ገለ ተሊካ ላሕሚ ትህቦ። ብርኪ መውፅኢ ክኾኖ ኢሎም ባይቶ ክትኣቱ ትጅምር። ኣብ ባይቶስ ክትዛረብ መሰልካ እዩ እንድሕር ሓዳር ጌርካ። ብርኪ ወፂኻ ማለት እዩ። ሰብኣይ ኮንካ ኢኻ ማለት እዩ። ቃልካ እውን ክስማዕ ይጅምር እዩ። ህድሞ ንእሽተይ ትስርሓልካ ብወፈራ ማለት እዩ። ቃፅዖ መሬት ይወሃበካ። ሕጂ ብርኪ እዮም ደውፅኻ ደሎ። ምውፃእ ንብሎ እቲ ብርኪ ምውፃእ ማለት እንታይ ማለት እዩ? ደልዲሉ ደው ድብለሉ ማለት እዩ። ሕጂ ደልዲሉ ደው ደብል ኣብ መንጎተይ ቅድሚ ሓዳር ምጅማሩ ኣዝዩ ኣገዳሲ እዩ። ሽዑ ብዕራይ ሓደ ተሊካ ልፍንቲ እናገበርካ ካልኣይ ትገብረን፣ ሳልሳይ ትገብረን፣ ገለ ትገብረን። ጥር ኢልካ ናብቲ ሓዳር ድርግም ተልካ ግን ብርክኻ ከይደልደለ። ሕጂ እቲ ቀንዲ ብርቱዕ ናይቲ ሕብረተሰብና እዚ እዩ፣ እቲ ምትሕግጋዝ። ብርክኻ የውፀካ እሞ ካብኡ ንንየው ምስ ጌርናሉ፣ እዚ ጌርና፣ ቤቱ መሸፈኒ ኮይኑ፣ ገለ ኮይኑ፣ ዋላ ተጠፋእኻ፣ እቶም ትወልዶም ሰበይትኻ ዋላ ገለ መለ ቤት ኣላቶም፣ ኣብኣ ይዕቀቡ። ምሕራስ ተሰኣንዋ እታ ግራቶም እንታይ ይኾኑ? ካልእ ሰብ ንዓ ሓሪሱስ ንፍርቂ እኳ የእትወሎም። ሕጂ እቲ ሕብረተሰብ ኣይገድፈካን እዩ ነይሩ። በይንኻ ክትከውን፣ ከምዚ ሎሚ ኣይጉዳየይን እዩ ንኽትብል ኣይገድፈካን እዩ። ገለ ተልካ እያ ዕብለካ፣ እንታይ ትገብር ኣለኻ? ነውሪ። እወ፣ ኣይትሓርስን ዲኻ ይብለካ። መፂኡ፣ ድሕሪ ደቂስካ ከምዚ ከማይ በጥ ተልካ፣ ዋ፣ እንታይ ትገብር ኣለኻ? ኣይትፅህዮን ዲኻ ግራትካ ይብለካ። ከምኡ ኣሎ ድዩ ሎሚ? ሕጂ ንሕና እዛ ባህሊ እዚኣ ክንመልሳ ፅቡቕ እዩ። ሎሚ ኸ እንታይ ኣሎ ፅቡቕ ካብቲ ናይ ቀደም ተልኪ? ሎሚ ቴክኖሎጂ ኣሎ፣ መጓዓዝያ ኣሎ፣ ኣሳልጦ ኣሎ። ሎሚ ኣሳልጦ ንብሎ እቲ ቅልጣፈ፣ መሳለጥያታት በዚሕና ኣሎ ማለት እዩ። ሕጂ እዚ ኣድቫንቴጅ እዚ ሒዝና ንሕና፣ እዚ ፅቡቕ ነገር ሒዝና ነቲ ናይ ቀደም ባህልታትና ኸዓ እንድሕር ስዒብና ኣምፂናዮ ኣብዚ ሓዳርና ዝሓሸ ዘይኮነሉ የለን እብል ኣነ። በዚ ኣጋጣሚ ክርስዕን ዘይክእል ኣብ ጎረቤትና ሰበይቲ ከተዘክረኒ ጸኒሕካ፣ ድሌት ተንኪኤል ኢና ንብለን። ዓባየን ሕጂ፣ ሰብኣይ ኣብቲ ገዛውቲ ፍሉጥ እዩ። ሓረሰት ሰበይቲ፣ ገዓት ግዒተን እየን ዘብልዓ። ግድን ገዓት ግዒተን፣ ሸፊነን፣ እሞ ኸ ሰብ ኣይርእን። ሰብ ጠቕላላ ኣይርእን። ተሸፊነን እዋ። ተሸፊነን ንግሆ ገለ እየን ዝረኣያ። ሕጂ ሓደ ግዜ ሰብኣየን እዮም ደዕልሉና፣ ሓሚመን ንሰን ኣሪገን፣ ኣቦይ ገብርሄት ይበሃሉ ኮፍ ኢልና፣ ሕጂ ሰን ነብሰን ይምሓረን ሞይተን እየን። ከድና ሓደ ግዜ ኢሎም የዕልሉ ኣብ ዕላል። ገዓት ሰዓት 5 ለይቲ ስትገዓት። ኣነ ኸዓስ ጨኒኒ ኢሎም ደቂሰ ከለኹ፣ እዋይ እዛ ሰበይቲ ደሓን ትእቶ ሕጂ ደኣ እዛ ገዓት ከተምጽኣ ኢለ፣ በቃ በጥ ኢለ ኢልካ። ተጸበበ እንተበልኩ፣ ገዓት ክትመጽእ እያ ተበልኩ፣ ገዓት ትመስክር። ገዓት ክትመጽእ እያ ተበልኩ፣ ገዓት ትመስክር። ሒዛታ ሃዲማ ሰበይቲ። ብድሕሪ እንታይ ገይረን ንሰን ከይደን ለይቲ ኣብቲ ጎረቤት ዳሓረሰት ነይራ፣ ነታ ገዓት ብንግሆ እየን ዝብለካ፣ 6 ገለ ሰብ ኣይርእየኒ ሸፊነን ገለ እየን ዝወስዳ። ሕጂ ከይደን ሂበን ኣመፅኤን ቀትዩ ቁርሲ ሮብ ቅጫ ገለ እቲ ዝነበረ ቀሪባትሉ። ገዓት ደይረኣኹ ዋይ እሱ ደኣ ገብርሄት ናትካ ኣይኮነን ናይ ጎረቤት ዝሓረሰት። ሽዑ ተሰማዓኒ ኢሎም የዕልሉና ነይሮም። ሕጂ ዋላ እተን ሰበይቲ ብጣዕሚ ይፍልጥ ኣብ ገዛውትና ማጭቆት ገለ ዝጎልፈአን ብምሉኡ ደቀን ክፅብቑ መዓት ጎልፎታት ካብ ደገ ገሊኦም ዝሰዳሉ ብምሉኡ ዝቐዳድ እዩ። በዚ ቀርቂረን ሽኮርሲ እቲኣ ኣደ ቆልዑት እንድያ የብላን፣ እቲኣ ከምዚ እንድያ የብላን እንዳበላ ንኹሉ በቃ ኣብቲ ገዛውቲ ሕጂ እቲ ናይ ምትሕግጋዝ እቲ ገለስ ከምዚ ዓቢ ብፍላይ ኣዴታትና ክትርኢ ከለኻ እዚ ክብሪ እዚ ማሲ ኣይንረኽቦ ኢና ሎሚ። ማሲ እቲ ብዝተኻእለና ክንዕቅቦ ኣለና። ብፍላይ ኣነ ሕጂ እንታይ ይርኢ ማሲ ካልኦት ከይቅየሙልና እምበሪ እናሃቡ ከለዉ ዝሰኣሉ ዘመን ድዩ መፂኡ ዘሎ ሎሚ? ፊኖ ሒዞም ገለ መለታት ገለ ሰብ ኣፍ ደገ ገዛ ዘይቲ እዚ ሒዞም ገለ መለታት ንዩቲዩብ ዝሰኣሉ። እዚ ናይ ስድራና ሸፊንካ ከም ዝድበልክዮ ለይቲ ለይቲ ኣፍ ደገ ገዝኦም መሓስእን እኽልን ኣሲሮምሎም ይኸዱ እቶም ዓዲ። መን ወሃባይ ኣይትፈልጥን ኢኻ። እንታይ ይድብሉ ዋላ ከምቲ ምሽ ኣሎ እቶም ብሕቡእ ድህቡስ ብግህዶ ክወሃቡ እዮም ግዲ ኮይኑ ንዓ እዮም ደኣምኑ። እቲ ሎሚ ኣብ ናይ ኣክቲንግ ተኣሽሙ ኢና ኮይንና ዘለና። ክትህብ ከለኻስ ክትረአ ትደሊ። ህበካ ከለኹ ትርእየኒ ኣለኻ ዶ? ተስተውዕለለይ ኣለኻ? ህበካ ኣለኹ። ህበካ ኣለኹ ሰሚዕካ ኣለኻ? ገለ እናበልና ኮይና። ሕጂ እዚ ክብሪ እዚ ኢና ክንዕቅቦ ዘለና ድብል ዘለኹ። ሓደ ካብቲ ብዛዕባ ሓዳር ከዓ ንዕልል ስለ ዘለና፣ ሓዳር ከምዚ ትብልዮ ዘለኺ ሰብኣያ ገለ ድኾና ገዓታ እንድሕር ኣሽሊቐን ሂበና፣ ሽኮረን እንድሕር ተዋሂበን ገለ ስለ ዘለዎም እውን ኣይኮነን እኮ ድህቡ ነይሮም። እዋ፣ ኣይኮኑን። ስለ ዘለዎም ኣይኮነን፣ ግን ትድህብ ወሃብ እዩ ኩሉ ግዜ። ብድኾነ ይመፀካ ስለ ዝኾነ፣ እሱ እዩ ሓደ ካብቲ ኣዝዩ ክብርታት ናይ ስድራ ቤትና። እቲ ናይ ቀደም ሓዳር ዶ ይበልፅ ተልክኒ፣ እወ፣ ብኡ መፀን ክንዕቅኖ ከለና ሽዑ ይበልፅ። ብኣሳልጦ ናይ ሎሚ ዶ ይበልፅ? እወ፣ ናይ ሎሚ ይበልፅ ክንብል ንኽእል ማለት እዩ። ሕጂ ኣየጥፋኣና፣ ናይ ኣደይ መን ይኽእል? ኣደይ ልትንክኢል። ፀጋን ሕደረና። ኣሜን፣ ኣሜን። ምስዚ ኩሉ ብፍላይ ከምዚ ክትገልፆ ፅናሕካ ብዙሕ መሳለጢ ኣይነበረን ገለ። እዞም ወለድና እዚኦም፣ እዞም ሕብረተሰብ እዚኦም ቅድሜና ዝነበሩ፣ ከመይ ዓይነት ወለዶ ከም ዘፍረዩ ርኢና። ከመይ ዓይነት ጀነሬሽን ንዓና ክሳብ እዚ ንሕና በፂሕናዮ ዘለና። ብክብርታት፣ ብከምዚ ብጥበብ ገለ ኢና በፂሕና ዘለና። ምስቲ ኩሉ ሕፅረታቶም ኢና ከዓ ንብል ዘለና። ምስዚ ኩሉ መሳለጣና ሕጂ ዘለና እንታይ ዓይነት ሓላፍነት ንስከም ኣለና ኢልካ ትሓስብ ሃክ? ውሕዱ ስኻ ከም መንእሰይ ብናትካ ውልቃዊ ተመክሮ፣ ውልቃዊ ትዕዝብትኻ። ሓደ ወለዶ ነቲ ሓደ ወለዶ ከም ቀለቤት ኮይኑ እዩ ድሕዞ። ከምኡ እናተተሓዘ እዩ ድኸይድ። እዚ ሕጂ ንዓና ደፍረየ ወለዶ ቅድሚኡ ድነበሩ ኣቦሓጎታትና ነይሮም። ኣብ ዝባኖም ፀይሮም እዮም። ንኣብነት ዋላ እዚ ናይ ሰውራ ነበረ ገድሊ ነበረ፣ እቶም መንእሰያት እዚ ናፅነት ደምፁ ድገርሙኒ ስድርኦም እዮም። ኣቦሓጎታትና ንብሎም ማለት እዩ። ክንዱ ፆር ኣብ ዝባኖም ፆር ነይሮም። ደቆም ኣብ በረኻ ኣውፊሮም፣ ብሕቡእ እናመገቡ፣ ኣብዚ ፀላኢ እናተጨፋጨፉ፣ እሞ ከዓ ንኩሉ ፍሽኽ ገፅ እናረኣዩ፣ እሞ ከዓ ወለዶ እናቐፀሉ እንከለዉ፣ ከምዚኦም ወለዶ ኣበይ ይርከብ? ማሲ ኣዝዮም ሓያላት እዮም። ሕጂ ከምኡ ምሽ ንብልና ወለዶ 40ታት፣ ወለዶ 50ታት፣ ወለዶ 30ታት ንብል። ሕጂ እቶም ኣቦሓጎታትና ሲ እንታይ ዓይነት ክእለት እዩ ነይሩ? ካብኡ ዝወረስዎ እዩ እውን። ንኣብነት እዚ ናይ ሰውራ ባህሊ ገለ ዝበሃል እኮ ካብ ዝኾነ ኣይኮነን መፂኡ፣ ካብቲ ስድራ ቤት እዩ መፂኡ። ጥሜት ምኽኣል፣ ምትሕግጋዝ ገለ ዝበሃል ካብቲ ሕብረተሰብ እዮም ሒዞሞ ከይዶም። ንዕኡ ፖሊሽ ይገብሮ፣ የፀባብቕዎ ማለት ምስቲ ኩነታትካ ተመዓራርዮ ገለ መለ ማለት እዩ። ሕጂ እዚ ኣሽሓት ዓመታት ዝኸደ ባህልና እዩ። ጠቕሊልና እውን ብሓደ ለይቲ ኣይጠፍእን እዩ። ሕጂ ይብረስ ከይህሉ ኢና ክንጥንቀቕ ዘለና። እንታይ ክንገብር ኣለና? ናበይ ክመፅእ? እንታይ ንግበር ኩላህና ኮይና? ሓደ ክንብለሉ ኣለና። እዚ ንኣብነት እዚ ንብሎ ዘለና ሓደ ካብኡ እዩ። ማለት ሓላፍነትና ምዃኑ ከዓ ክንስከም ኣለና። ነፍሲ ወከፍ ሰብ ሓላፍነቱ እዩ ዝስከም። ማለት ወይ ኣነ ወደይ ክትብልስ ወይ ኣነ ደቀይ ክብል ክስምዓኒ ኣለን። ኣብ ሓደ ጎደናስ ብጥቓይ እንድሕር ሓደ ድልምን ቆልዓ ሪኤ ወደይ ምዃኑስ ክኣምን ክኽእል ኣለኒ። ስቕ ኢለ ኣይኮንኩን ረጊፀ ክሓልፍ ደለኒ። ገሊኦም እኮ ትሪኦም ኢኻ፣ "ዝወደይ ትመሃር ዶ?" ይብልዎ። እንታይ ትገብር? ዓበይቲ ትሰምዖ ተፅንዕ ደለኻ ኣዴኻ ደኣ ብኸመይ ጌርካ ትሕግዛ ዶ ይብላ። ኣይውላዶም ኢኻ እኮ ኣብ ኣይፈልጦን፣ ኣብ ጎደና ረኺቦሞ፣ "ንዓ ክንደይ ግዜ ዝተውዒለልካ ኣለኹ፣ ገለ መለታት" ትብሎ፣ "ከምዝን ከምዚ ትገብር ኣለኻ። ሕጂ ደኣ ምልማን ደኣ ኣበይ ኣሎ ክስቶ? ከምዚ ነውሪ እንድዩ፣ ከምዚ ገለ መለታት" ድብል። ደቂ ሎሚ ከምኡ ንገብር ኣለና ዲና እንተልኪ፣ ሰበይ ሓሪፍ እያ እዚኣ ለማናይ ግጥማ እንደ ገለ ዲና ንብል ዘለና? ማሲ ኩሎም ደቅና ምዃኖም ስንኣምን ዲና? ኩሉ ዝወለዶ እዚስ ውላድና ምዃኑስ ክንቅበሎ ክንክእል ኣለና። ኩሉ እቲ ሕብረተሰብ ሕብረተሰብካ ምዃኑ ክትፈልጥ ኣለካ። ተፀገመሲ ተሪኢኻስ ንምንታይ ኢኻ ክትሕግዝ ደይትኽእል እስኻ? ተዘይተሓጋጊዝና እሞ ንጠፍእ ኢና ጠቕሊልና። ምክንያቱ ክንጠፍእ ከለና ከዓ መጀመርያ ክብርታትካ ይጠፍእ፣ ባህልኻ ይጠፍእ፣ እምነትካ ይጠፍእ፣ ድሕሪኡ እስኻ እውን ትጠፍእ ማለት እዩ። ምክንያቱ ከም ደየለኻ ትኸውን። ንሕና ደብለና ንሃና ፍሉይነት እንብሎ እሱ እዩ፣ እቲ ክብርታት እዩ። እዚ ክብርታት እዚ ከመይ ጌርና ንዓቅቦ ኣብ ንብል ክንጉስጉሰሉ ጥራይ ደለና። ማሲ ካብ ገዛ እንዲ ድጅምር፣ ካብዛ ድበልካ ካብ ስድራ እዩ ድጅምር፣ ካብ ስድራ ካብታ እዩ ድጅምር። ድሕሪኡ ከዓ ኩሎም ከዓ ስድራና ምዃኖም ከዓ ሓርበኛ ኣቦና ወልዳ ወልደ ማርያም እንታይ ይብል ነይሩ? ዓደይሲ ቀደም መጀመርያታ ንእሽተይ ዓደይ ይመስለኒ ነይራ። ሰበይ ከዓ እቶም ቤተሰበይ ጥራይ ይመስሉኒ ነይሮም ይብል። ድሓር ልቢ እናቋፀርኩ ምስ ከድኩ ግን ኣሃ ካብ ዓደይ ትዓቢ ዓዲ እባ ኣላትኒ እያ፣ ካብ ኣሕዋተይ ዝበዝሑ ኣሕዋት እባ ኣለውኒ እዮም እዩ ድብል። ሕጂ እዚ ልቦና እዚ እንታይ ማለት እዩ? ለካ ኣነስ ናይ ቤተይ ጥራይ እባ ኣይኮንኩን። ለካ ኣነስ ናይ ሃገር እባ እየ፣ ኣነስ ናይ ኤርትራ እባ እየ፣ ኣነስ ናይ ህዝበይ እባ እየ ክትብል ከለኻ እዛ ልቢ እዚኣ ክትበቑለካ ክትክእል ኣለዋ። ኣነስ ናይ ብስራት እባ እየ፣ ብስራት ናተይ እባ እያ ክሲ ክንብል ክንክእል ኣለና። እቲ ሕማምኪ ሕማመይ፣ ፀገምኪ ፀገመይ፣ ናትኪ ጽቡቕ ከኣ ናተይ ጽቡቕ፣ ናትኪ ዕቤት ናተይ ዕቤት ምዃኑ ክንኣምን ኣለና። በይኑ ጢል ድብል ሰብ እንድሕር ኣልዩ ወይ እውን ከምኡ ድሓስብ እንድሕር ኣልዩ ግን እታ መወዳእታ ክንኣትዋ ኢና እታ ንፈርሓ ማለት እዩ። ሕጂ ንሓልዋ ኣበይ? ኣብ ቤት ንብል እኮ ገና ኣይጠፍአትን እኮ ኣይተበረዘን ኣለና ከም ምህላው ኣለና እንዲና። ግን ሓንቲ ጸጸር ካብታ ቤት እውን እንድሕር ከይዳ ግን ክንፈርሕ እዩ ዝግባኣና። ምኽንያቱ ብኣ እናገበራ እየን ተሸርሺረን ዝጠፍኣ። ሕጂ ክንሕልዋ ኣለና። ኣበይና ንሕልዋ? ኣብ ቤትና፣ ኣብ ሓዳርና። ኣብ መሰረት ካብ ስድራና። ኣብ ስድራና። ሕጂ ሓዳር ክንገብር ከለና ኪኖቲ ናይ ሓደ ወድን ጓልን ብሓንሳብ ብሓባር ምንባር ብዓብዩ ከም ሕብረተሰብ ምህናጽ፣ ወለዶ ምቕጻር፣ ኣብቲ ሕብረተሰብ ሓደ ንእሽተይ ወሃዮ ኢኻ ሓንቲ ስድራ። ብኸምዚ ዓይነት ትጥምቶ ዶ ነርካ? መጀመርታ ሓዳር ክትኣትዎ ከለካ ኣብ ሓደ ሕብረተሰብ ሓደ ወሃዮ ይፈጥር ኣለኹ ገለ ዝብል እንዳ ብሬክስቶ ዓዲ ምስ እንዳ ብሬክስቶ ዓዲ ኣዛሚዱ። ኣይመስለንን። ኣይኮነን። ኣነ ሕጂ እውን እብለኪ እኮ ኣለኹ። ስጋብ መወዳእታ እናተምሃርኩ እየ ዝኸይድ ዘለኹ። እታ ከምዚ እያ ድብልዋ ነበሩ ስባ። ንኣብነት ኣብዚ ቀረባ እዋንሲ ለጋውስዎ ትብል ትርጉማ ፈልጣ ኣይነበርኩ። ሓሓ ለጋውስዎ ሓ እብሎ። ትፈልጥያ እሳ እንታይ ምዃና? ትርጉማ ኣይፈልጣን እየ። ኣይፈልጣን እየ። ስቦ ለጋው ስቦ እንድዮም ድብሉ። ስቦ እዚኣ ሽቦ። ሽቦ። ለጋዕ መውስቦ እዮም ድብሉ። ለጋዕ ስቦ ሃሃ ለጋው ስቦ እብሉ። ሕጂ እቲ ስለ ደጥፍዎ እዮም። ለጋዕ ማለት ጋዕ ድበለ ኣሽሙ ዝኣኸለ ርግኦ ዝኾነ ጋዕ ድበለ እቲ መውስቦ፣ መውስቦ ከዓ ክልተ ስድራ ቤታት እዩ። ሕጂ ዝሰጠመ መውስቦ ኢና ንገብር ዘለና። ክኣትዉ ከለዉ ሪኸ እቶም ኣቦታት እዮም ከምኡ ድብሉ። ኣይ እንታይ እዮም ኒኣኩ ኣቦይ እንታይ ይብለኒ ነይሩ? ንስኻ እኮ ኣይኮንካን ትምርዖ ዘለኻ፣ ንሕና ኢና ንምርዖ ዘለና ብለኒ። ኣነ ምርዳእ ኣብየኒ። እንታይ እዩ ድብለኒ ዘሎ? ንሕና ስድራ ቤት ናትካ ምስ ስድራ ቤት ናይታ ሰበይቲ ኢና ንምርዖ፣ ንስኹም ሓዳር ኢኹም ትገብሩ ብለኒ። ሽዑ መርዓ ጽምብል ምዃኑ ሽዑ ተረዲእኒ። ስድራ ቤት ገለ መለ ኣዴኻ ተኣብየካ ገለ ጽዋ ተዘይተገይረ ገለ ትብል ኣብ መርዓ ሓዳር ኣይትግደሰልካን ንበሃል ብኸመይ ድዩ? ምኽንያቱ እተን ለጋዕ መውስቦ፣ እተን መውስቦ እቲአን ክላገባ ከለዋ እየን እቲ ሽቦ ጌርካ ተላግቦ ከለኻ ክልተ ስድራ ቤታት ኣዝዩ ከቢድ ስድራ ቤታት እዩ ድላገብ ማለት እዩ። እንጂ ተጠናኒካ ማለት እኮ ኣዚና ንሕናሲ በቃ ከምዚ መርበብ ኢና። ድሕሪ ኩሉ ቤተሰብ ርኢኻዮ እኮ ከም ሱር ኢና ተፈናጢሕና ዘለና። ዛትስ ዋይ እኮ ኣቦታትና ገለ መለ ሓታቲቶም ሓታቲቶም ድረኽቡኻ። ምኽንያቱ ብኸምኡ ኢና ተዋሳሲብና ዘለና ነንሕድሕድና። ሕጂ እናተምሃርካ ኢኻ ትኸይድ። ኣነስ ኣካል ናይቲ መን ሽሙ ኣነ ክምርዖ ከለኹ ሕጂ ኣካል ናይ ዋህዮ ኣይኮንኩን፣ ሰብኣይ ምዃነይ ከርኢ ጥራሕ። ሰበይቲ ምዃንክስን ገለ ኢና ትኣትው። ግን ውላድ ተምጽእ፣ እቲ ውላድ ኣካል ናይ ገለ ምዃኑ ትፈልጥ። እሳ ጥራይ ዘይኮነ ካልእ እውን ውላደይ ምዃኑ ባይ፣ ዋላ ኣብቲ ቤት ትምህርቲ ዘሎ ውላደይ ባይ ገለ እናበሰልካ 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 ሕጂ ፍርቂ በሲለ ኣለኹ። ሓደ 13 ዓመት እውን ከድልየኒ ሽዑ ተጌርክለይ ሓደ ኣዝዩ ፍልስፍናዊ ዝኾነ ብዛዕባ ሓዳራት ክገልጸልኪ ተስፋ ገብር። ሓካዊ ኣብ መወዳእታ እዚስ ክንብሎ ጌርና፣ እዚስ ክተነልዕሎ ኣገዳሲ እዩ። ብፍላይ ከዓ ነዞም ብሕጂ ናብ ሓዳር ንኣቱ ዘለና መንእሰያት፣ ንኣቱ ዘለና መንእሰያት ኣብ ሓዳር ዘለዉ ምብህሃል እዩ፣ ምምካር ኣይኮነን። ሓደ ምኻር ተመኻሪ ዘይኮነ ከምዚ ተጌርናዮ ዝያዳ ምመቀረልና። ምክንያቱ ከምቲ ዝበልካዮ በይንኻ ኣይትነብርን ኢኻ፣ በይንና ኣይንነብርን ኢና፣ ብሓባር ኢና። ሕጂ ከምዚ ተገበርና ዝሓሸ ምኾነና። ነዞም ሕጂ ዘለና መንእሰያት ሓዳርና ወሃዮ ንእሽተይ እንድሕር ኣቢልና ንዓ ኣስተኻኺልና እቲ ኩሉ ነገር ንደልዮ እንድሕር ሳብ ፅቡቕ ተዓብየልና ኣላ ኩሉ ከምቲ ንደልዮ ክኸይድ ዝብል ርእይቶ ስለ ዘለኒ እንታይ ክትብለና ትደሊ? ሓዳር ከምቲ ዝበልኩ መጀመርያ እቲ ምድላዋት ክህልወካ ክእል ኣለዎ። ማለትሲ ኣነ ሕጂ ከም ወዲ ብዓይኒ ሰብኣይ ክርእዮ ማለት እዩ። ሰብኣይ ሓላፍነት ተሰኪሙ ክኸይድ፣ ብፍላይ ሕጂ እንታይ እዩ ኣብዚ ከም ኣርእስቲ እውን ኣይለዓልናዮ እንዳ እምበሪ ፐርስፔክቲቭ ብዓይኒ ወዲ ተባዕታይ ብዓይኒ ጓል ኣንስተይትን ሓዳር ከመይ እዩ ኣብ ዝብል መወዳእታ ዘይብሉ ርእሲ እዩ ዘሎ። ሕጂ በዘን ክልተ ዓይንታት ክንሪኦ ከለና ሓዳር በይኑ እዩ። ንገሌና ቀጠልያ ንገሌና ሰማያዊ እዩ ዝረኣየና። ኣብቲ ዘ ሴም ሓደ ኦብጀክት ከሎሲ ግን በበይኑ ዓይኒ በበይኑ ረኣያ በበይኑ ጠማምታ እዩ ዘለና። ሕጂ ኩላህና እንታይ ክንገብር ኣለና? እቲ ተፈተና በቲ ናይቲ ካልእ ዓይኒ ናይ ምርኣይ ድሌት ማለት እዩ። ማለት ብድሌትና ጥራይ ክኾነልና ነንሕድሕድናስ ክንጠማመት ኣለና። እታ ዓባይ ምስጢር ኣብኡ እያ። ምክንያቱ ኣብ መወዳእታ ሓዳር ስለምንታይ እዩ መፂኡ እንድሕር ኢልና ወዲ ሰብ ባህሊ እዩ ኢልና ሓዳር። ባህሊ ስጋብ ዝኾነ ወዲ ሰብ እዩ መስሪትዎ። ምክንያቱ ሰብ ካብ እንስሳ ዝፈለየቶ መጀመርያ ክውደብ ስለ ዝኸኣለ እዩ። ክንውደብ ኢና ጀሚርና። ክንውደብ ስጋብ ዝጀመርና ሓድሽ ምህዞ ክመጽእ ነይርዎ። ሓዳር እኮ ቴክኖሎጂ እኮ እዩ። ከምዚ ሎሚ AI መጺኡ ዓለም ደባልዓ ዘሎ፣ ሓዳር ኣብ እዋኑ ስጋብ ሎሚ ዝኸይድ ዘሎ AI እኮ እዩ። ወዲ ሰብ ነንሕድሕዱ ክጠራነፍ ምጀመረ፣ ሓደ ነገር ክምህዝ ነይርዎ። ነቲ ሽዑ ዝፍጠር ኬዮስ ወይ ከዓ ቀውሲ ዝኣሊ ነገር እንታይ ነይሩ? ሓዳር እዩ። ሓዳር ገይሩ፣ ሓዳር ከዓ ውዕል እዩ። እዝን እዝን ሓንሳብ ኣመርዒናዮም እንዲና ጽምብል ጌርና፣ ሓዳር ገይሮም እዮም። እሶም ድፈርይዎም ብርክኻ ከምዚ እዩ ተባሂሉ ውዕል ተኣታቲኻ ብማሕላ ብእምነት ክኸውን ይኽእል፣ ብሕጊ ክኸውን ይኽእል፣ ብሕብረተሰብ ክኸውን ይኽእል፣ ብኩሉ ሕጊ ምስ ኣተኻዮ ነቲ ወዲ ሰብ ክጥርነፍ ንጀመረ ዝተፈጥረ ቀውሲ ዘህድእ እዩ ሓዳር። ሕጂ ከምኡ ስለ ዝኾነ ብኩሉ ዓይኒ ክትሪኦ ኣለካ። ብዓይኒ እምነት ትጥምቶ፣ ብዓይኒ ሕብረተሰብ ክትጥምት፣ እሱ እየ ዝበልኩ፣ ፐርስፔክቲቭ ብኩሉ ኩርናዓት ዓይንኻ ርኢኻ ክትሓስቦ ኣለካ። ብዓይኒ እምነት እንታይ ይገብር ኣለኹ? ብዓይኒ ሃገር እንታይ ይገብር ኣለኹ? ብዓይኒ ሕብረተሰብ እንታይ ይገብር ኣለኹ? ብዓይኒ ሰብከ፣ ሰብነት እቲ ሂማኒቲ ንብሎ እንታይ ይገብር ኣለኹ ኢልካ ክትጥምቶ እንከለኻ ይሓሽ። ብዓይኒ ውልቀይ ጥራይ ተርእየዮ፣ ከምቲ ዓንቶይ ናይ ኣቦና ወልወል ዝበልናዮ፣ ብከምዚ ዓይኒ ተርእየዮስ ኣነስ ንእሸይ ይመስል እባ ኣካል ናይቲ ዝዓበየ ነገር እየ። ኣነስ ኣካል ናይቲ ሕጂ ብሓጺሩስ በዘን ክልተ ዓይንና ጥራይ ዘይኮነስ በቲ ናይ ውሽጢ ዓይንና፣ በቲ ናይ ልቢ ዓይንና፣ በቲ ናይ መንፈስ ዓይንናስ ክንጥምቶ ክንክእል ኣለና ነቲ ሓዳር ዝበሃል ነገር ማለት እዩ። ኣብ መወዳእታታ ናይ ሶቅራጠስ እየ ክደግመልኪ፣ እናሰሓቕና ክንዛዘማ። ሶቅራጠስ ኣብ ኣቴንስ ሙሉእ እታ ዝነግረመት እያ ሰበይቱ። ዛንቲፐ ሽማ። ዛንቲፐ ክበሃል ከሎ ዘረባ ሙሉእ ኣቴንስ እዩ ዝስማዕ። ሓደ ካብቲ ቀንዲ ዝገበረቶ እንታይ ይበሃል? እሱ ከዓ ኣዝዩ ዕጉስ ነይሩ። ሓዳር ነይርዎም ክልቲኦም። ሶቅራጠስ ማለት ከዓ ኣብ ጎደና ናይ ኣቴንስ ዝውዕል ፍላስፋ ኢና ንዛረብ ዘለና፣ መንእሰያት ኣኪቡ ክዛረብ ዝውዕል። ሙሉእ መዓልቲ ትቆያቆ ውዒላቶም ጎረባብቲ ስጋብ ዝጭነቑ። ኣታ ድርባይ ኣታ ሙሽሙሽ፣ በዓል ዞስ ከለ መልከለ እምበሪ ፋርስ ከይዶም ንግዲ እናነገዱ ሃፍቲሞም፣ ንስኻ ካብ ጎደና ወፂኻ ዝዛረብ ትውዕል ኣለኻ፣ እንታ ሙሽሙሽ ሶቅራጠስ ጀላዕ ተካል ኣፉ በለ። ከምኡ እቲ ኣብቲ ዛንታ የመቓቕሮ ኣለኸውን እየ። ወለላ ተቋይቋቶ ገለ መለታት፣ ንስኻ ክትዛረብ ጥራይ ወዓል። ሰብኡት ከምዚ እዮም ዝገብሩ ዘለዉ ገለ ኢላቶ። ደሓር ኮሪ ኣብቲ ደገ ምስ ወፀ ማይ ቀዲሓ በቲ ርእሱ ኣብቲ ላዕሊ ጃሕ ኣቢላትሉ። ሽዑ እቲ ጎረቤት ዝከታተል ነበረ ሰንቢዱ ኣፉ ሒዙ ገለ መለስ። ኣይትገረሙ፣ ድሕሪ ብርቱዕ ነጎዳ ማይ ክሃርም ግድን እዩ ኢሉ። ሽዑ እውን ናብ ጎደና ወፂኡ ድብሉኺ። ናብ ጎደና ወፂኡ፣ ኦ ክቡራት ኣቴናውያን፣ ሓንቲ ምኽሪ ክመኽረኩም ኢሎም ወፂኡ። ሓዳር ግበሩ ኢሎም። ዋ፣ መን ዝነገሮም ዘሎ ይብለኪ ኣለኹ። ኣብ ኣቴንስ እታ ዝነግረመት ሰበይቱ ይብለኪ ኣለኹ። ዝነግረመት ሰበይቱስ ኣብ ኣቴንስ ወፂኡስ እንታይ ይብል ኣሎ? ሓዳር ግበሩ መንእሰያት። ዋ፣ ሶቅራጠስ እንታይ ትብል ኣለኻ? ሓዳር፣ ሓዳር ከመይ ማለት እዩ? ማለት ከመይ ሓዳር ኢሎም? ሓዳር ዶ? ከምዚ ናተይ ተበፂሑኩም ኢሎም ፍላስፋታት ትኾኑ። እንተዘይኮይኑኸ ጥዑም ሓዳር ትነብሩ። ስለዚ በጃኹም ኣቴናውያን ሓዳር ግበሩ ኢሉ ይሰብኽ ነይሩ። መን? ሶቅራጥስ። ንዓ ጥራይ ድብሎ። ሓዳር ግበሩ ምእንቲ ኣቴንስ። ሕጂ ምእንቲ እቲ ሶሳይቲ ድሓስብ ነይሩ ሶቅራጥስ። ምእንቲ እቲ ናይ ኣቴንስ ሓይሊ እዩ ድሓስብ ነይሩ። ሓዳር ክገብሩ ከለዉ ክወልዱ ከም ዘለዎም፣ ክብርታት ናይ ኣቴንስ ከማዕብልዎ ከም ዘለዎም። ንሕና ኸዓ ሓዳር ንገብር ምእንቲ ኤርትራና ኢና። ሓዳር ንግበር ምእንቲ ሃገርና፣ ምእንቲ ሕብረተሰብና፣ ምእንቲ ገለ። ዋላ ዛንቲፐ ትኹን ሰበይትኻ፣ ዋላ ሰብኣይካ እውን፣ ዋላ ኣዛን ይኹን ሰብኣይካ እውን በንጻሩ ማለት እዩ። ሕጂ ንክልቲኦም እየ ዝዛረብ ዘለኹ፣ ኣዋልድ ከይተኾርይለ። ሃኪም ዝሃብካና ሓሳብ ርእይቶ፣ ምስ ውልቃዊ ተመክሮኻ እንዳካፈልካ ዘካየድካዮ ዕላል ብሽመይን ብሽም ተኸታተልቲ ኤርትራ ሜድያ ኔትወርክን የመስግነካ። ኣብ ካልእ ኣጋጣሚ ብኻልእ ኣርእስቲ ደጊምና ክንራኸብ ተስፋ ክሽቅል እየ መፂክኒ ሕጂ። ክሽቅል እየ። ኣይትዛረብን። ሓዳረይ መንቃሌል። ደህና ሁን፣ ነመስግን። ቴንኪ። ሓራይ ክቡራት ተኸታተልትና፣ ከም ዝተዕዘቡና ዝጸናሕኩም ምስ መንእሰይ ሸቃላይ፣ ኣንባቢ፣ ጸሓፊ፣ ተዋሳኣይ፣ ተዋዛያይ እውን ከምኡ ሃኪ ዮሃንስ ዘካየድናዮ ስፍሕ ዝበለ ዕላል ብዛዕባ ሓዳር መንእሰያት ምስ ውልቃዊ ተመክሮኡ እንዳተኣሳሰረ እየ ከካፍለና ጸኒሑ። በዚ ኣቕሪብናልኩም ዘለና መደብ ዓጊብኩም ክትኮኑ ተስፋና ሙሉእ እዩ። ኣብ ቀጻሊ ብኻልእ መደብ ክንራኸብ ኢና። ንዝህልወኩም ሓሳብ፣ ርእይቶ፣ ነቐፌታ፣ ሃናጺ ነቐፌታ ትብሎ ኣብ ቦታ ኮመንት እንዳስፈርኩም ኢሂን ምሂን ክትበሃሉ ብኽብሪ ዕድመኩም። ምሳኹም ደምሰኹ ብስራት ብርሃነ እየ። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰሰናዩ።